صادقان سمايتاتن صلوتاي تفلينا كاببنا تكل هيمانوت صادق بركات رديت كفلنا نفساتا اغبرتك وايماتك تسفى مريم كفل مريم قبر سلاسي ولد ميكائيل ولد يوحنس تيودروس ولد مرقريوس ولد إيسوس ولد قدسان نفس كلهم سماعتات إرترا ناي نفس عرفتها بلنا بحزن زلو كلهم ما صنعنا على نفس سمايات نبر ربنا اسمك يقدس من قصات مسا فاركام تاب سماي كم دمام تريكون عليت نجيرانا لما حبنا نحن نزبدلنا بدلهم زحدقنا لهم بدلنا نعمسنا دقلنا كبكفا أدحنا برفتنا يتأتونا أجلس الحيلة كبر النزل على منتك إما أمين أوزت يا مريم بداي قدس كاري ملا سلامتا سلام لك لخو بحلنا خدنقليخي بسقاخون دنقليقا ديجا بيهر صباعت قويتا سراوي سلام لك لخو بسقي كابعان السبرغتيخي فركر سخم برغي أمل تسقا زيا بيهر مساقي أوفس تدس بالكي حتياتنا سر يلنا نفت ودخي يسوس كرسوس منتانا محرات لمن لنا أمين افتاه وشري زينا أملاكنا ودانيس كرسوس كانيكا كانا سرايات يادم ساسيا بس ولدو لبركة ساتي برهان أنتم أبي كانت وعيديا كانت وران ساركوس كانت ببسمكم كن فتانون تحاني رسينس كلوان سميت زيو مهارن كرسوس مال عصر تغلتي زيو مهارن كسوس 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 كمون بنتك زيتنا مريم مهارن كرسوس مال عصر تغلتي بنتك زيتنا مريم مكسوس بنتك زيتنا مريم مكسوس بنتك زيتنا مريم مهارن كسوس بنتك زيتنا مريم مهارن كسوس بنتك زيتنا مريم مكسوس بنتك زيتنا مريم مهارن كسوس بنتك زيتنا مريم مهارن كسوس بنتك زيتنا مريم مكسوس بنتك زيتنا مريم مهارن كسوس بنتك زيتنا مريم مهارن كسوس بنتك زيتنا مريم مكسوس بنتك زيتنا مريم مهارن كسوس سلام لمريم أطفى والد واحد ومسرها يعوزنت لدنقلنا يدل سجد لمريم زيب يسجد مصبت مبرك بلي برسول يرد تفسهي مريم لآدم فاسكه وميدته لهوان تيتاس مقبه مكان لولدك بتنسايه بارها برتش زتيه زيتركب كماه منو زيتكز ومنو زيله مريم ولت عارون وموسى زتتك صلي عبياز وتسيان بنا هايلة تأمرك زنتو سبنا شر وداسيهت مفز مزيان بما يتمك قدس اللاسي أرساك عرب تنجد ونكت كت كايسي تفسهي مريم ولت داويت وولدو سيما عزا عرقل أبراهام مصر وقندو سانتك زينة عمرك لله دعاء يهودس سوى من كراتك كيدو يواني هموس يلا وردو ناكداك مريم ونسيبها وترسرك ونكها كل عام عيلة تعمرك زنتو سبن ريحو برا للبة طبيبان ملاي زي عرسو ممكرو لهصانات كسس ورا أكتاكي مريم وهابي تتقى بكنتو اسمع الكن اللي تأمريتهم درم تايتو تندعي سو على لمشين جزي دقاتو ولا لبكي اسمك ما هو سمراتو ولا زني فكرتي تاسن يلاتو صبئي
ማርያም ለይጸቦኔ በታይሎ ወግፍ ካይበ ለይገፉን ኩላ አምረቺ ታሪ ወለወልድች የብላብ ዳኮኑ እግዚአብሔር ይሃሎ ሰበል አልየሁ ፍጥነ ያራያ ኃይሎ ማርያም ምስለ ወልድቺ መዋይ ከመታውድቂ ፍጡነ ርእሰ ሰርወ ሰላይ እስመ ፈታሂት አንቲ ማእከለ ጉፉ ወገፋኢ ብፁዕ ድቀተ ጸሩ ዘየርየኢ ወብፁዕ ካይበ ብታች ሰማይ ዝውእቱ እድሜ ሳይልች ወዘታምርች ጊዜ ማርያም ድንግል ምልዕተ ምሕረት ከመተከዜ ይህሉ ማእከለ ብካይ ወእንባዜ ኦ ናዛዚት እንተ ወለች ናዛዚ ኦ ንግሥት በቋይት ብቁን ይእዜ ሙሴ ነቢይ አመዘቢሁ ቆስል ተአምረ ገብረ ለአርዌ ብርት በምስሉ እምዝን ያቢ ኃይለ ተአምርች ንግሥተ ኩሉ ወሃበተ ተክለ ለዋህደቼ መስቀሉ ሰራዊተ ደዌ ወሞት ቀሪበ እይክሉ ፈሪሆተች ማርያም ቀዳሜ ኩሉ ታውቆ ወአፍቅሮትች ካይበ መሰረት ጥባ ጠይቆ ሴብ በቃለ መዝሙር ወመሰንቆ ውስተ ተአምርች ዘእተየ ለዘአብአ ነፍቆ አፍተዎ መዊት ወሲኦል አጽሐቆ ምንተ ረከብ ካይናተ ሀሊባ ወሃላ መንከራተ አምላክ ዘርእዩም ሰኪኖን እስከ ጌልገላ ካህናተ ቤትችሰ ማርያም ርግበ ገሊላ እንዘ ይታመኑ ለተአምርች ኃይላ ያፈልሱ ደብረ ወይመልሁ ሰግላ ይትክዛብ ሰበል በጥበብ ውህዶ በእያይ ምረቱ አብዛ ማመ ዘይፈደፍዶ እች ዘይጸመዶ በቅድመ ስልች ዝትየ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርች ዋድህነኒ እምማትየ ከመ አድኃኖ ወልድኪ ሌዮናስ ወልደ አመት መዋዕለ ዕረፍት አንቲ ማርያም ጰንጠቆስተ እምኃይለ ድካም ያጸንዕ መዋዕትየ ህብስተ ስብሐትኪ ወፍቅርኪ ሰስየኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ ጥበብ ፈድፈደ ኃጢአትየ እምሕት ተዘከር እግዝእትየ በርራየኪ እጹብ ከመ አሰች ዮማየ ለጽሙእከል አፍጣኒ ተረድኤት ማርያም በጊዜ ምንዳብየ ዋጸባ ለዓይንም ቀራንዮ አንቲ ውእቱ ርዳይተ ያዕቆብ በተላባ በኩሉ ህልናሃ ወበኩሉ አልባባ ዘይታፈቅረች ነፍስ ሴሮ እምሕዝባ
فطن رديت لا تنو ولدكم ولا نفس كلك عوم سيبوان بلا مسفرت وعاكم أجزتك بروك مريم اسمر رهالب بانتم بكال وكيم فطن رديت بابزوه صوتا كمجزتك بسماي بلايلو وبمدر بتايتا أملك جيورجيس بسماء أمكات وبستا مقصصم تعبني كما اسمك كمانتا فطن رديت امرؤة نفاس وآولو لزي سواك بتوكلو قرب لمهرات ولا تسايلو توكف واترى صلاتنا وقالت راهنا كله اسم لب أملاك رورو بابي اكالو سلام جبريل ملاك أغزية ማርያም ሰላም ለኪ ድንግል በልናችሁ ድንግል በስጋች እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍስሕት ምልዕተ ጸጋ እግዚአብሔር ምስለኪ ከም በሓድሽ ንኣምላኽ ምሕረት ንልምኖ እንደና ንኣብርሃም ነገሳት ከወግኦም ከሎ ዝረዳእኻዮ ንይስሓቅ ካብ ማሕረዲ ዘድሓንካዮ ንያዕቆብ መገዲ ዝመርሕኻዮ ኣብቲ ሓወልቲ ዝቖመሉ ኸዓ ብራእይ ለይቲ እተረእኻዮ ንዮሴፍ ኣብ ሃገር ባዕዱ ዘቕበኻዮ እግዚኣብሔር ኣምላኽና ኢኻ ዛይበይኮ ለዮ ሴፍ በብሔረ ባይድ እግዚአብሔር አምላክነ በሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከምኡ ድማ ምድሪ ይኹን የዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝዓደግናሎም በደልናን ዓምሳና ንደገልና ካብ ክፉ ኣድሕነና ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኣዴልና ነፈቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ወጎይታናን አምላኽናን ወጎይታናን መድኃናን ንሃመር ከመርሓ ኾንካ ዘሳገርካዮን ዳንኤል ካብ ኣፋ ዳንበሲን ሰሱና ካብ ድረበናት ንሙሴም ሰዓብየ ረድኤት ዝለኣካዮን ህዝብኻ ድማ መዓልቲ ብደመና ምለይቲ እባብ ከዓ ብብርሃን ሓዊ ዝመራሕኻዮም ኣብ ልዕሊ ነቢያት ተዛረብካ ኣብ ልዕሊ ሃዋርያት ድማ ኣብ ሓደ ቤት ተኣኪቦም ከለዉ ጸጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ بقانك أقول له أيقرات كاتو زاربو أو سماي مدرن فتركات منفستي سردلنا بقول له جزيم بقول له ساعات كان محبرنا بارخ بحادة ودخا مسون منفس قدسن مسكانان صنعاتن يزيني وزلفني ولا علم
ወካዕበነ አሰበ ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐሰስ ናሰበ ንወድስ ቤተ ተአምሪሃ ብዝሃ ለመጸዋዕት ንጉሥ ለትነብሩ ተንሥኡ ወለታረሙ ማእሱ ማርያም በቃለ ስብሐት ጸውዑ ቆሞ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መዓሰ አብ ወእመ በግዑ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወብሩክ ፍሬ ከርሥኪ መድኃኒየ ኩሉ ዓለም ንኡንስግድ ወንግነይ ላቲ ንኡንትፈስሐ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲኢቲ ትንቢቶም ለነቢያት መጎሰ ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በራም አይር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያሃሉ ማእከሌኑ ማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ ኦ
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ተማርያ መሐረነ ክርስቶስ በእንተ ማርያም መሐረነ ክርስቶስ አሌለነ ማርያም ወልድች ሳይሎ ይክፈለነ ሳሊለነ ማርያም ለለሳቶ ተግባረ ደዊሁ ለወልድች ንጥፋ በከንቱ ኩሎ መዓልት ወኩሎ ሌሊተ ብዙኃ ያተ ዘገበር በእንተ ማርያም ምክዝ መሐሪ ስረይለነ እግዚኦ አውርድ ምህረተከ በላዕሌነ
እግዚኦ ቁርር ማተከ ምንየን እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳ አቡነ አንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ከም ምሕረትካ እምበር ከም በደልና ይትኺደና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና ኣብ ሕማም ኣብ ሓዘን ኣብ ጭንቂ ኣብ መከራ ኣብ ፀበባ ኣብ ቤት ማእሰርትን ዘለዉ ድማ ኣምላኽና ከከምቲ ዘድልዮም ጌርካ መሰሮ ፍጠረሎም ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና ነፍሳታ አግብርቲኮ አይማቲከ ተስፋ ማርያም ክፍለ ማርያም ገብረ ስላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሪዎስ ወለተ ኢየሱስ ወለተ ቅዱሳን ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ናዕለት ገራና ኣለማ ሕና ንዝበደሉና መደሎን ከም ዝሓደግናሎም መደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወግዝእቲ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሙ ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚአብሔር ትንቢታዊት ወይታ ሰራዊት ሰላም ለካ ኣለኹ ስኺር ካብ ኣንስቲ ብረኽቲ ኢኺ ብረኸርስኹም ብሩኽ ኦ ምልእተ ጸጋ እግዚአብሔር ብሳኺ ኦ ፍስቲ ደስ ይበል ሓጢአትና ከሓድገልና ናብ ፍቁር ወድ ኢየሱስ ክርስቶስ ምንታና ምሕረት ለምነልና አሜን። ተሰሃልከ እግዚኦ ምድረከ ሃሌ ሃሌሉያ ተሰሃልከ እግዚኦ ምድረከ ሃሌ ሳሊበእንቲአነ ከመ ይምሃረነ ወይስአለነ ያሰሪሪቶ በላልየን ሰአለነ ሰንበተ ለረብተ ዚአነ ወሰላም ለለም ወሚጥማተከ ምንየነ ሃሌ ሃሌሉያ
كما يمهر ويسهلن يا سرريتو بلالين سر علينا سنبته لرفت زيانة في السحاب وسلام سلام بولد ومنفس قدوس فكر على اجزتنا مريم دنقل لايت أملاك مقصة مسكال وابتر ديتو يا هلو مايكلن ومايكل كلكم هزب كريستيان اجزيو مهارن كريستوس እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ስዳን ዘነቅ መስዋይ ዘሰቅ ዘነገረሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋው ሀብተ ረድኤት ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም እምቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ስብሐት ለእግዚአብሔር ጎይታ ንዓኻ ኩሉን ዝበጠርካ እንዘይትርአ ኣምላኽ ብኩልንትናና ነምልኸካ ኣለና ኦ ንኽልቶ ሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ነነብስ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕቲ ቓሊኻ ንስኻ ብዘይቋር ምስጋናን ባሕሪ ሰራዊት መላእኽቲ ምስጋኒኻ በይ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ቦረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑለዉ እግዚኦ አምላኽ ብርሃን ሕይወት ዝበጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ብሃብቲ መምህር ቅዱሳን መሰረት ዓለምን ዝኾንካ ጸሎን ጸሃን ትቕበል ወልድ ዋሕድ ንዓኻ ነመስግና ኣለና ቀዳማይ በኹርና ያብቃን ነዞም ንጽዋዓካ ንዓና ንኹሉ ዝኸውናትካ ጸጋ ዝሃብካና ንስኻ ኸ ነብሩ ዘይብሉ ንጹሕ ኣቦ ጻጽየን ቁንቁንን ዘይባላሹ ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ ንተኣባና ዝነበረ መስገድ ጸመት ታሪካ ፍቓድ ኣቦኻ ብራኻልና ካብ መዓሙ ጸልማት ናብራን ኣውፅኻና ካብ ምጣድን ካይቦት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ቦረትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቡ ንዓኻ ይውድሱ ኣለዉ እግዚኦ
أبو لولو كل نزخون كا يسود እግዚአብሔር مسنا جلال من قزغاز مزقانا زنسال ساقزي كافنا نقرب لنا كل فترة دما بمرعى دما نفس فرحاتني مسكنك كالو أو كل نفس فرح كل نفسات أركان باغات صنيعو من نبرو منافس زمصو محسم عبلات كوانا زداخا كابت فات ودبي وزغن كان ننسخاخا نبتنا جلالم تسفى مدحان زلوت أقوي مقوي زغن كان ننسخاخا نتوام باريش نقود تدخن نتوام دربدا زلو خاب سقات تحوي نتوام أبصنو ماسر زلو خامساتم تنبر كم ماسر تمزبت عغانا نمساخين نزبخين زنازوم نتوام سامود ما بمسكال زبجوم نتوام توكلنا كل معات كان أزمل سنزرق النسخة قويتا نبياتنا ورياتن بحون زمسكونها نعاقان ودسن نمسكنا كان لنا ما دريبوت من تغنى عرب آخا أمينا فقاد كان نقبرنا امتزات كم من ملالس كبرنا قويتان كلنا عشتنا عبيتن من محضر النزبون نقواسان موقاسي اون بمحرت كحلو وقويتنا أملغنا برغمان كسنات كايم مخاب قد معلم مسكانا ابن ولدن منفس قدسني قبا لو من كل ساعة ولد ولدان زي ودا انزل عالم عالم لك العالم عالم آمين صقا زغزيابير يهالو مثل كل كان مثل منفسك نسبه لا أملاك هلنا لبك أبونا ذب سماد أبونا ذب سمايات أبونا ذب سمايات كتاب نجزيه وسامنزوت እግዚአብሔር አብ ወሃብ ብርሃን ይሁን ሁሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብትን ትጀምር ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርቕ ዘይሓልፍ ሓጎስ ዝህብ ካብ ማዕንቀብ ጸልማ ዘውፃኸና ዘይርከብ ብርሃን ከዓ ፀጋኻና ነቶም ባኻና ምን ካብ ማሰር ትፈትሕኻ ብእምነት ከለልከና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘልየና ፈሊጡ ፍቓድ ሂበና ብዘይምጥርጣር ክንጥወለና ሰማዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ወጎይታን ልምነካ ኣለና ስምዓና ንኻ ንመስግንን ንኻ ንውድስን ንኻ ንባርኽና ኣለና ባኻ ድማ ክንፀንህ በእምነት ዘይቋረፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ችያ
ኢየሱስ ክርስቶስ ለመናና ስምዓና ንዓባሳት ካድ ንስውራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንሲ ብሕማም ተተሓዝሙ ሕወይ ንጸማማት ወስኾንካዮም ንመዘለፎ ንጸልማት ከኣሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብለሉ ቅዱሳኑ ዘብርህ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና እግዚኦ ጎይታ ንዓኻ ነዚ ጎይታ ነዚ ቅዱስ ምስጋና እዚ ንሳልሳ ግዜ ካብና ንቅርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኦል ነብስሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍሶም ጽኦም ሓስም ኣባላት ካባና ዘዳኻ ካብ ጥፋት ወደብ ሕይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ መጉየይ ፀገም ዝኾንካና ንስኻኻ ነቶም ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋ እትሕውን ነቶም ኣብ ጽሩይ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺን ዝናዘም ነቶም ጸምቦም ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻኻ ጎይታ ኦ ጎይታ ነዚ ቅዱስ ምስጋና ንሳልሳ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኹንካ ድማ ዓረግካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካ ናይ ንከሰት ኣብ ግዜ ክስሳብ ልዑል ጸላይ ናዳዓወት ሃበና ካብ ምጥላት ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘላብና ክስማዕ ንመበለት ኣጸናንዕ ንዘኽታማትካ ተቐበል ብሓጢያን ዝረኸሱ ብረትካ አንጽህን ዓሻ ለብም ንጥፋት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ኢመን ኩሉና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩክ ጸጋሁ ለእግዚአብሔር ያሃሎ ምስለክሙ ምስለ መንፈስከ አይኮተዎ ለአምላክ መድሓን ነብስና እንዝኾንካ ዘይትልወጥና ኸና መሰረት ጥበባትን ዓቃባ ኣልባብናን ዕልብናና ዘብራኻልና ጸልማት ሕናናውን ኣርሒ ካብናትካ ኣእምሮ ዝኸለልከና ንስኻኻ ነቲ እንጥፋት ተወፈ ናይ ጥሰ መስቀሎ ድኻድሓንካዮ ብዘይጠፍእ ሓደስካ ብትእዛዝካ ድማ ዝተታጠፈ ነቲ ጠፈረለኻዮ ብሞቶ ድኸን ተበጀኻዮ ኦ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ንስብሃከ
وقويتان ودسكالنا لكان ملاك بزي قر مسكنا مالت كل ساعة مسكون غايغا وقويتا زاقا سبا كودت مالتين كل ساعة مسكون غانا كور مسكنا يقدم ساقات نبره ناتكا قال ناتكا مغرن ناتكا توب ناتكا مسحن زلاكا عالم كي تفتر مساقال وزغنه واتبار سبن من حمس قات تقل سقال كبارتات يا تحرز وصانا ودخان فور كان قويتنا يس كورسوسي سلازا قويتنا احنا بارت كان ود سكالونا نو يد سكا وهابي قويتنا عغا كم مع مغلبنا نسال ساقزي وداسي نقرب الكالنا نفس تحتا زرني كنو من فشل زي بله نتهم تسد زقبله من زراد من نتهم رك حتى حيت مسقي مدحني نتم يعز حل نقف عزب كلهم عرك من انصار كان زمسكر لهم ننصحن مداريم بصدقني زصوع وسمعين مبلت كدان زغتا مازالي نتام رمز غانا امنتن غو منفسنا بصغان حيلن كتكون تخلبت كريستيان كن مرازب وغويتا كيرفنا كل سانا غنا ودسنا بو امثال منقس خاب لباتنا نفلطالنا باغام فقرو دخان غويتانا يسم بو مسكانان صنعتن زلكان زل عالم عالم زبتو لك سبحات و العالم آمين سبحات العاب لزان كهن كبد نوام سبحات لولفو سنم صنهمان سبحات لمنفس قدوس لزهو سنم أريم آمين يبلو ملائكة السماء بجدان قالوا سلسوا قالوا بأماني ألسمو بماريام ولادت لمننا محر أملاك محرنا يقربها لأملاك قرب لنا نفسات أكبرتك وأيماتك تصفى مريم كفل مريم قبر سلاسي ولد ميكائيل ولد يوحنس تيودروس ولد مرقريوس ولد إيسوس ولد قدسان نفس كلهم سماعات إرترانا نفس عرفتها بلنا حزن عند ما صنعنا علنا بسمايات تنبر ربنا سمكاي قدس من قصة تمسا فقادك خمتا بسماي كبر ما مدريهو لا تنجرانا لهم يهابلنا هنا نزبدلون بدلون كم زحدقنا لهم بدلنا بسانا حدقلنا كل خفاد هنا نامبر نفتنا يتهدون نقستن حايلن كبرن هزل عالم ناتكاي معامين وغزتي مريم ناي قدوس جبريل ملاك سلامتا سلام لك الله بحلنا خي دنقلي خي بسقاخو دنقلي أدى እግዚአብሔር ጎይታ ሰራዊት ሰላም ለካ አለሁ ስኺ ኻበንስተ ብረኽቲኺ ፍረኸርስኸውን ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ኻሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን እግዚኦ ወነ ኮንከነ ለትውልደ ትውልድ ለትውልደ ትውልድ
እግዚኦ ጸወነ ኮንከነ ለትውልደ ትውልድ ويسره لنا تكبر زين بلايكم أدوار زين بلايكم أدوار ويتفتر عالم ومدر عالم ومدر قدم عالم قدم عالم واسكل عالم واسكل عالم أنت كما أنت كما العب وولد ومنفس قدوس لعالم ولا عالم عالم زين بلايكم أدوار ويتفتر عالم ومدر امكن عالم واسكال عالم أنت كم እግዚኦ ኩነኔ ካቦ ኩነኔ ከሃቦ ለንጉስ
نكهابو سبحاتي كل مدرة لا يكون لا يكون يتبارك እግዚአብሔር አምላከ እስራኤል አምላከ እስራኤል ሃሌሉያ ሃሌሉያ ዘገብረ አብየ ዘገብረ አብየ ወመንክረ ባህቲቱ ወመንክረ ባህቲቱ ትውላብ ወወልድ ወመንፈስ ቅዱስ ለዓለም ወለዓለም ዓለም ይትባረክ እግዚአብሔር አምላከ እስራኤል ሃሌሉያ ዘገብረ አብየ ወመንክረ ባህቲቱ ግነ ዩ ለእግዚአብሔር እስመ ኄር ገነ ለእግዚአብሔር እስመ اسم
ዓለም ምህረቱ ሃሌሉያ ሃሌሉያ ቡሩክ ዘይመጽእ ብሩከ በስመ እግዚአብሔር በስመ እግዚአብሔር ባረክናክሙ እምቤተ እግዚአብሔር ባረክናክሙ ቤተ እግዚአብሔር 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 አስተርአየ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ሃሌሉያ ቡሩክ ዘይመጽእ በስመ እግዚአብሔር ባረክናክሙ እምቤተ አስተርአየ መሓደሽ ኩልን እግዚአብሔር አበ ጎይታናን መድሓናን ኢየሱስ ክርስቶስ ልምናለና ንውሓት ለይቲ ስለ ዝሓለወና ነመስግነሎና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዙ ከዓ ብሓይሊ መላእኽቲ ክሓፅርን ንልምነሎና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንበደሉና በደሎም ከምዝሓደግናሎም በደልና ብሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ይመሃን
أدينا أرزق المالية مناكر قبرين ملاك سلامتا سلام لكم يلا خدنقل خير سقاه خدنقل خير أدرك زيابير قويتا سراوي سلام لك لكم نسخ ونسل برخي سلام تبكم برخي ومن تتسقى زيابير مساخي وفست درس برخي حتياتنا نحرقنا نفت ودخي يسكرسوس منتانا محرت لمن لنا آمين ونخل التحز قويتان وحط لي زحلو خنا نسغايقا مبنو معاتر ما بخل سلام بدحان كمن نوع القبرنا ونخل التحز قويتار وروح مرحم الأكاس دلنا كما بيت فقرها أرب لنا كما زمحرت كاد ما بسانا دمسس كوانا نحدو كهب سقها وصنفلي نايت قبر من تأتي قبل علينا تسميع بسم كالك أقرب لنا نايت حدقنا نبكر مخانا بكر مكرسس ودخان مقوش كن ركبابنا مسؤول نزمان فز قدس مسقانا صنعاتم بؤذر لك من كل ساعة نزل عالم يزيني وزلفني ولا أعلم قال هب እግዚአብሔር ቃል هب እግዚአብሔር ጸራይኩ وفره ማያት ወፈርሁ ደንገጹ ቀላያተ ማያ ማያት ወደምፀ ማያት ወደምፀ ማያት ስብሐት ለአብ ወወልድ ወመንፈስ ቅዱስ
زمكهيا وزي ما وتقوه زيدك ፈጣሪ ዘይደክምህ ዚስሉጥ ላይለ ኩሉ አምላክ ዘየታባ ዘተያከ ያንቀዱ ኩሉ ዘበሰማይ ወዘበምድር ዘፈጠርክ ለስምከ የሲያብሁ ወያኩቱ አንተ ሀዚያ ዓለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ተሓሪግናሎም በደልና ናብሰና ንዕደገልና ክፋድሕነና እምበለ ፈተና ይተትወና መንግሥትን ሓይልን ክብርን ዘለኣለምና ኢማን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ድንግል ኢኺ ሥጋውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኻ ንዝብረኽቲ ኢኺ ከደማሕተንኩም ርኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ናሓድና ፍጡር ኢየሱስ ክርስቶስ ምንታና ለምንልና አሜን። ኦ አምላኽና አምላኽ ሓጐስን أملاخ دستانيخا نزوم حيل مسقاناخا أبزح دروبيت مقدسكا خابخا سرية هيوة كلمنوس آميم زموتو سبوتنا نستن بردكا صلوتهم تقبل عبسام حدا قلهم ناقبر حتياتهم ونايت تمت نسحهم تقبل صلوتهم كم تعم عذاب كلمة خايب صح وقويتانا أملاخنا ترئم براي ترئنيخا ومحالة أمتنا تملسناخا أبزل العالم أبز متزن كنسقدلكا سمكاخا بحبرتك نخبرن كان مسجنن كانوا يدسن بحر ودخابو وزلكا مسجانا صنعات المسلم منفس قدسن ومن كل ساعة نزل العالم يزياني وزال فني ولا عالم عالم وبزهان نولوت مسو وسينو كسيتوت على ابن آفا عزقتس كيمس يعقوب زكبوت واستحقيه زحلو يسقو امسب كاسة وعست يمريتو وكما هم مسو ብዙሃነ ነቢያት
ወስኑ ከሲቶታ ለጥምቀት እስከ ይመጽእ አብይ ኖላዊ እምሰማይ ከሰተ ወአጥመቀ ብዙኃነ አሕዛበ በውስቴታ መንክር ተአምሪሁ ለመድኃኒነ በከመ ወጻት በትር እምስርወ እሴይ በአምሳለ በትረ ያዕቆብ በዘይርይ አባጊሁ ይእትቼ ማርያሚቲ ወበእንተ ዘይቤት ወጽእ በትር ወያአርግ ጽጌ ውእቱኬ ዋህድ ውእቱኬ ወልደ አምላክ ውእቱ ወብዙኃን ኖሎት መጹ ወስኑ ከሲቶታ እምአፈ አዘግት እስከ ይመጽእ ያዕቆብ ዘክቡት ውስተ ሐቄሁ ዘሃሎ ይሰቆ እምሰብእ ከሰተ ዋስተበሬቱ ወከማሁ መጹ ብዙኃነ ነቢያት ወስኑ ከሲቶታ ለጥምቀት እስከ ይመጽእ አብይ ኖላዊ እምሰማይ ከሰተ ወአጥመቀ ብዙኃነ አሕዛበ በውስቴታ መንክር ተአምሪሁ ለመድኃኒነ በከመ ወጻት በትር እምስርወ እሴይ በአምሳለ በትረ ያዕቆብ በዘይርይ አባጊሁ ይእትቼ ማርያሚቲ ወበእንተ ዘይቤት ወጽእ በትር ወያርግ ጽጌ ውእቱኬ ዋህድ ውእቱኬ ወልደ አምላክ ውእቱ ሃሌሉያ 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 ሃሌ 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 ሉያ ሉያ ሃሌሉያ ሃሌሉያ ወብዙኃን ወብዙኃን ኖሎት መጹ ኖሎት መጹ ወስኑ ወስኑ
ከሴቶታ ለእብን እማፈ አዘት እስከ ይመጽእ ያዕቆብ ዘኮቦት ውስተ ከሰተ ወአስተየ መሬቶ ወከማሁ ለጥምቀት እስከ ይመጽእ አብይኖ ላዊ በውስቴታ መንክር ተአምሪሁ ለለዳኔ
وبنت زيبي واحد وتك عملاك وتك واحد وتك والد أملاك وتو والد أملاك والد أملاك وتك واحد وتك والد أملاك والد أملاك واحد
Oh
አምላክ ውእቱ ውእቱከ ወልደ አምላክ ውእቱ ውእቱከ ዋህድ ውእቱ ውእቱከ ዋህድ ውእቱ ውእቱከ ወልደ አምላክ ውእቱ ውእቱከ ወልደ አምላክ ውእቱ ወልደ አምላክ ውእቱ ውእቱከ ወልደ አምላክ
ብዙሃን ኖሎት መጹ ወስኑ ከሲቶታ ለም ማፈ አዘግት እስከ ይመጽእ ያዕቆብ ዘክቦት ውስተ ኀቁሁ ዘሃሎ ይሰቦ እምሰብእ ከሰተ ወአስተርእየቶ ወከማሆመ መጹ ብዙሃን ነቢያት ወስኑ ከሲቶታ ለጥምቀት እስከ ይመጽእ አብይ ኖላዊ እምሰማይ ከሰተ ወአጥመቀ ብዙሃን ነቢያት በውስቴታ መንክር አምርሁ ለመድኃኒነ እምከመ ወጻት ስርወ በአምሳለ በትረ ያዕቆብ በዘይርእ አባግዒሁ ይእትከ ማርያም ወበእንተ ዘይቤ ትወፅእ በድር ወያርግ ጽጌ ውእትከ
ማህሌትና ማህሌተ መላእክት ይግበረልና እግዚአብሔር አምላኽና ለሞም ተገለጸልና زحمه فوسلنا زلخم برثعلنا فحيلم زلوا أكبرنا نفسات أقبلتك وايماتك نفس كلهم سماعات كانت منكسة سماع عرفلنا نزح حزن مثلا عن فسك سلدنا في سماعات نبر ربنا نرسم كاي قدس منكسات نساء فقد خمسة بسماعك ودم مدري هنا على تنقيرنا لو محاولنا نحن نزودلنا ودلنا بدلنا بسنا حدقلنا كوكفادنا نمبر فتنا يتأتونا منغستن حيرا كبرنا نزل أدمنا سكاي ما من الدنيا بسكن ماريا من عرف قبل يوم الأصل السلام لك فتحنا خلنا قلها ለክርስቶስ ክርስቶስኒ መጻ በዕድሜሁ ንዑ ንሁር ውስተ ቀበላሁ ንትቀበሎ ለወልድ ዘወረደ እምሰማያት ወሰራ ሰንበተ ለረብ ሃሌሉያ ክርስቶስኒ መጻ በዕድሜሁ ንዑ ንሁር ውስተ ቀበላሁ ንትቀበሎ ለወልድ ዘወረደ እምሰማያት ወሰራ ሰንበተ ሃሌሉያ ተሳሃለኒ እግዚኦ
تسهلني اسمك توكلت نفسي تسهلني اجزئ تسهلني اسمك توكلت هللويا تسهلني اجزئ تسهلني اسمك توكلت نفسي سبحات ووداسي سبحات ووداسي لأملاك نبي موسى سبحات ووداسي لأملاك نبي أعرف نفسات أكبرتك وإيماتك كلهم كريستوساويان أعرف نفسات أكبرتك وإيماتك تسفى مريم كفل مريم قبر سلاسي ولد ميكائيل ولد يوحنس تيودروس ولد مرقريوس ولد إيسوس ولد قدسان نفس كلهم سماعات إرتران نفس عرفتها بل نحزننا نصنع على نفس ما يتنبر ربنا سمكاي قدس منقصها تمسا والكاهم تاب سماي كلما مليخو عليك جيرانا نان زبدلونا بدلون كم زحدقنا لهم بدلنا بسانا حدقلنا كل خفاد احنا ننبر نفتنا يساتولنا من قس عيل الكبر زلال نتكاي مامي وبزتي مريم ناي قدوس جبريل ملاك سلامتا سلام لك الله ناخي دنجلخي مسقاخون دنجلخي عدك زابيت خويتا سراوي سلام لك الله صغيخا بنست برغتيخي فرغرسهم بروخي اوم لتسقا زابير مساخي وفسيت دسيبت حدياتنا حد قلنا نفكر ودخي يسوس كريستوس من تانا محرد لمن الامين هللويا وسر إلاتي لنفسي اسمع بس كل كزيون هللويا وسر إلاتي لنفسي اسمع بس كل هللويا وسر إلاتي لنفسي اسمع بس كل سبحات ووداسي لأملاك النبي موسى سبحات ووداسي لأملاك نبي موسى سبحات ووداسي لأملاك النبي موسى أعرف نفسات أكبرتك وإيماتك كلهم كريستوساويا نفسات أكبرتك وإيماتك كلهم أعرف نفسات أكبرتك وإيماتك تسفى مريم كفل مريم قبر سلاسي ولد ميكائيل ولد يوحنس تيودروس ولد مرقريوس ولد إيسوس ولد قدسان نفس كلهم سماعات إرترانا نفس عرفتها بلنا بحزن دلو كلهم دما مصننا خباخا إموت أنا نعلنا نعنا دما أملاخنا حلفت مقاننا فلتنا كلنا مقدخا خنحز مساخا خنعرق اسخار دعنا بسماعات نبرابونا سمكاي قدس منقصها تمسا والكاهم تاب سماي
ማምድሪሁ ነለት እንጀራና ለማህበና ናን ወደሉና መደሎን ከንዛሃርናሎ መደልና ለውዛና ደገልና ወክፋድህንና መንበረ ፈተና ይዘቱን መንግሥትን ኃይልን ክብርን ዘላለም ናት ካይማም ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ለሊና ድንግል ምስጋና ድንግል ደግያን የርቆይታ ሰራዊት ሰላም ለክሎ ፍስቲ ደስ ይበልኪ ኃጢአትና ካሓድገልና ናፍቆት ወድኺ ኢየሱስ ክርስቶስ እንታና ምሕረት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወስነአኒ ቃለከ ነፍስየ ሐሰስከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ወስነአኒ ቃለከ ነፍስየ ሐሰስከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰስከ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰስከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰስከ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ እግዚኦ አይርም ነፍሳት አጉርቲከ ወአእማቲከ ኩሎሙ እግዚኦ
ባይርም ነፍሳት አግብርቲከ ወአእማቲከ ኩሎም ክርስቶሳውያን ነፍሳት አግብርቲከ ወአእማቲከ ተስፋ ማርያም ክፍለ ማርያም ገብረ ሥላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሬዎስ ወለተ ኢየሱስ ወለተ ቅዱሳን ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ አጻናና አልና በሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ንሓረግናሎም በደልና ናብዛና ሕደገልና ካብ ክፉ አድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለኣለም ናትካ እዩ አሜን። ወአዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊና ድንግል ኢኺ ብስጋኹን ድንግል ኢኺ ወደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስቲ ኢኺ ፍረ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ወካዕበ ናሰበክ ዘኩሎ ኢየሱስ ክርስቶስ ለናሙ አግብርቲከ ወአእማቲከ ከመ ነፍሶ መያግዝ ወሰመካት ስዑር ወሀበ ማየረፍ ወያይብር አንሳዘው ሥጋሆሙ በዘባት ስራ ለዕለተ በዘየተሰው ተስፋሁ ዘበሰማያት መንግሥተ ክፍላ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ ኩሉ ዕረፍት ስልጣን ቦቱ እግዚአብሔር አምላክነ እዩ በእንተ ሎኖም ኦሙ መሃዳ እግዚኦ ለነፍሳት አግብርቲከ ወአእማቲከ መሃዳ እግዚኦ ለነፍሳት አግብርቲከ ወአእማቲከ መሃላ ወተስሃላ ለነፍሳት አግብርቲከ ወአእማቲከ ኦ ጎይታ ነፍሳት ዝዓረፉ ባሮትካ መሓሪ ቅርበለሎም ኦ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትና ኣዴታትና ንልምነካ ንማልደካን ኣለና ናብ ዝለምለመ ቦታን ናብ ናይ ዘለኣለም ህይወት ነብሶም ዕረፍቲ ክትበታ ትንሣኤ ዝመደብካ ይዕለት ከዓ ስግኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣለና እንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ እግዚኦ ለነፍሳትከ ወአእማቲከ ነፍሳት አግብርቲከ ወአእማቲከ
አግብርቲከ መሃላ ወተሰሃላ ለነፍሳት አግብርቲከ ወአይማቲከ መገድ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝደለ ግዜ أحبيرك تنسى سمعت من قصتها دم ورسوم نفسك عقبتك وعيماتك نفسك عقبتك وعيماتك نفسك عقبتك وعيماتك نفسك عقبتك وعيماتك مهارا يكزيو نفسك عقبتك مهارا وتسهلا نفسك عقبتك وعيماتك سما وزلب زيت علي ويارك مكان عزلالوك أنت يا بير لا يفكرك ملاه ولا لسرمه كوينك قلبك رصاص زبات لك مثله ومثل قدوس منفس سبات መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ያሃሎ ምስለነ ወምስለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ كريا
ላይሶን ክሪያ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምስኺ ካብ አንስቲ ብርኽቲ ኢኺ ኸወል ብሩኽ እዩ ክርስቶስ ወድኽ ለምንልና አብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ተንስ ለጸሎት እግዚኦ ለኩልከሙ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሩብ ብዙሓት ነቢያትን ጻድቃንን እንደለይ ግናኻ ይረኣዩ ነዚ ንስኻትኩም ክሰምዑ ዘለዉ ሰምዑ እናደለዩ ይሰምዑ ኣለዉ ናታትኩም ግና ዘርእያ ዘሎ ዓንትኹምን ዝሰምዓ ዘሎ ኣእዛንኩም ምፅኣን ዘንዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ መስዋዕተ ስብሐት ወሃቦ ለልዑል ጸሎትህ ተጸዋዕኒ በዕለተ ምናብር አድኅነነ ወጣሩተኒ ለእግዚአብሔር
መስዋዕተ ስብሐት ወሃቦ ለልዑል ጸሎትከ ትፄወዓኒ በዕለተ ምንዳቤከ አድኅነከ ወተአትወሰኒ መስዋዕተ ስብሐት ወሃቦ ለልዑል ጸሎተከ ትፄወዓኒ በዕለተ ምንዳቤከ አድኅነከ ወተአትወሰኒ መስዋዕተ ስብሐት ወሃቦ ለልዑል ጸሎተከ ትፄወዓኒ በዕለተ ምንዳቤከ አድኅነከ ወተአትወሰኒ መስዋዕተ ስብሐት ወሃቦ ለልዑል ትፄወዓኒ በዕለተ ምንዳቤከ አድኅነከ ወተአትወሰኒ ሃሌሉያ ቁሙ ወአጽሙ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ማርቆስ ቃለ ወልደህ እግዚአብሔር ስብሐት ለከ ክርስቶስ ወአምላከ ኩሉ ጊዜ كل جزء محرنا يقرب على أملاك يقرب لنا صلوتنا ومسواتنا عندما يقبل لنا نصدق الله عمره يعزلنا بحق نقول يقمنا نفسات أكبرتي وعيماتي تسفى مريم كفل مريم قبر سلاسي ولد ميكائيل ولد يوحنس تيودروس ولد مرقوريوس ولد إيسوس ولد قدسان نفس كلهم سماعات جنة منقصة سماع عرفلنا نزحزل المصنع من فسكا سددلنا قمتنا حواليات مهار كايم صلوت أب سماعات نبر ربنا نولنا صوعك لنا أب سماعات نبر ربنا سكاي كند مسخان ترى فارقا خمتا بسماي كومدما مدريخون نالت نجرانا لو ما هبلنا نحنا نزبود لنا بدلهم خمتا حدنا لو مدلنا وسانا حدقلنا وفادنا بلا فتنا يتتونا منقسلين حايلين كملنا زلالمنا تايمان وعدنا بسنقل مريم بنا كل سكوية الملاك سلام لك له فعلنا خدن قدخي بسكاهد من قدخي أدك زابير قويتا سلام لك له نسخيخا نسبنا فيخي ولما هترنكم برخي ومرك زلزقا بيابير مراخي وفسلس برك حاتياتنا نخال قلنا نصدنا فرصوص قيسانا عزم لنا أمين ወንጌል መንግስቱን ጽድቁን ተበስር ዘወፈን ወፍየ ካለሁ ዲያቆን ሰማያት ቀሪዋያሞ እመኑን ተነሳውን አውሎጆች ርየስ ኦጎይታ ካብ ወንጌል ማርቆስ ዝንገር ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑይኹን ወንጌል ማርቆስ ምዕራፍ 1 ካብ ቁጽሪ 40 ክሳብ ፍጻሜ ሓደ ለምጻም ናብኡ መጸ ተንበርኪኹ ድማ እንተ ትፈቱ እስከ ተንጽሐኒ ትኽእል ኢኻ እናበለ ለመኖ ኢየሱስ ከዓ ደንገጸሉ እዲ ዘርጊሑ ተንከዮ ፈትየ ኣለኹ ንጻህ በሎ እዚ ምስ በለ እቲ ለምጺ ብእብኡ ሓደጎ ነጽሐ ከዓ ኢየሱስ ድማ ኺድ ርእስኻ ንኻህና ርኢ ክንዲ ዝነጻኻ እውን ንዓታቶም ምስክር ክኾኖም እቲ ሙሴ ዝኣዘዞ መባ ኣቕርብ እምበር ንሓደ እኳ ገለ ኸይትነግር ተጠንቀቕ ኢሉ ኣሕሚሙ ተዛሪቡ ሰደዶ ንሱ ግና ወፂኡ ብዙሕ ክሰብኽን ነቲ ነገር ከውርዮን ጀመረ ኢየሱስ ከዓ ኣብ ወፃኢ ኣብ ጽሙ ስፍራ ነበረ ካብ ኩሉ ወገን ድማ ናብኡ ይመፁ ነበሩ እምበር ብግልፂ ናብ ከተማ ክኣቱ ኣይኮነሉን እትሰምዕ ንዘላቶ يسمع نعم من قال قدس ونجيل هاليلويا ክርስቶስኒ መጻእ በዕድሜሁ ንኡንሁር ውስተ ቀበላሁ ንትቀበሎ ለወልድ ዘወረደ እምሰማያት ወሰራ ሰንበተ ለረፍት ሃሌሉያ ጻኡ ህዝበ እስራኤል ተቀበሉ መርአውየ ሰማያውየ ዘተፈነወ ማህበ አቡሁ ርሱይ ወስርግው
በቤተልሔም ተወልደ ርሱይ ወስርግው ዘመጻ ወበናዝሬት ተሐጽነ ርሱይ ወስርግው ዘመጻ ዘዮሐንስ አጥምቆ በዮርዳኖስ ወስእነ ጠይቁቶ ርሱይ ወስርግው ዘመጻ በብርሃነ ስብሐቲሁ ወበጽናዕ ኃይሉ ኃይለ መለኮቱ ዘላዕሌሁ ሃሎ ተሳሃልከ እግዚኦ ምድረከ ሃሌሉያ አኮቴተ ስብሐት ናርግ ለከ መሐሪ ወድረ ስቡህ መኑ ከማከ እግዚኦ መኑ ከማከ ለዘበእንቲአነ እምሰማይ ወረድከ እግዚኦ መኑ ከማከ ሰላም ቃልከ ወጽድቅ ኮነኔከ አስተርአይከ ለነ ነአኩተከ በዘበዮርዳኖስ ተጠመከ ሃሌሉያ ክርስቶስኒ መጻ በዕድሜው ውስተ ቀበላው ንትቀበለው ለወልድ ዘወረደ እምሰማያት ውእቱ ሰንበተ ለዕረፍት ህዝበ እስራኤል ተቀበሉ መርአዊ ሰማያዊ ዘተፈነወ እምኀበ አቡሁ
وصدق
አሰራ ናኩተከ ለዘበዮርዳኖስ ፈተመከ አርየነ እግዚኦ ሳእለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከል የክሙ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ቁጣና መስዋዕትና ኩሉ አምላኽና ስኻ ተቀበለልና ስኻ ትኸብረሉ ትሕጎሰሉ ንሕና ድማ መወዳእታና ጸቢቑ ኣብ መጽሓፍካ መጽሓፍ ህይወት ኣስማትና ዝምዝገበሉ ግበረልና። ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና። ካብ ኣቦና ተክለ ሃይማኖት ጻድቕ በረኸት ረድኤት ክፈለና። ነብሳታ አግብርቲኮ አይማቲከ ተስፋ ማርያም ክፍለ ማርያም ገብረ ስላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሪዎስ ወለተ ኢየሱስ ወለተ ቅዱሳን ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ምጽንና ኣኸባኻ እሞ ስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጌራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ አብ ዝልቦና ዝኹን ምን ትገዛእ ርእሶምን ምን ታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምንቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካያ መርዓዊ ኣብ ዝመፆ ግዜ ሕፂቱ ንመርዓዊ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም ምግቢ ገይሩ ዝሰርዕ ዝስውእ መርዓዊ ዝረኣየመን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለኣለም ዓለም ምስጋና ይኹን አሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚአብሔር ኣብ ቁርስን ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኩሑኺ ካብ ርእስኻ ሕዚኣ ድማ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥውዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበክያ ምድሪ ዝኣሰርካዮ ብሰማይ ተኣስር ኸውን ኣብ ምድሪ ዝፈታሕካዮ ድማ ብሰማይ ተፈታሕ ኸውን ዝበልካዮ ንስኻ ኢኻ ሰቡእትን ኣነስትን ባሮት ከኹሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያ ይኹን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒኻ ሓልዎምን ተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያ ይኹን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡእትና ንስንባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኩሎም ሰቡእትና ንስንባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕረበለልና እግዚአብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃናን ግበረና ንኩሉ ህዝብኻን ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጎይታ ነብሲ ባርያኻ ቅዱስ ኣቡነ እንጠንዮስ ኣዕርፍ ንብፃን ጳጳሳትና ኣባ መቃርዮስ ኣባ ሲኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን መማሓደርን ፍትሓት ስምካን ምስተውዓልካን ጥበብካን መልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለውን ህዝኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርቲከ ዋይማቲከ ተስፋ ማርያም ክፍለ ማርያም ገብረ ስላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሪዎስ ወለተ ኢየሱስ ወለተ ቅዱሳን ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብር ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓል ምጓዝና ድሕነና ብክሕደትን ርክሰትን ምስ ክሓትን ለወጥቲ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓ ግበረና ኦ ጎይታ ፍቓድካን ዝልየልካን ኩሉ ሳዕ ክንፍፅም ሃበና ስምናዊ ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈይ ወጻሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዝ መስዋዕት ዘጽልለላን ዝቅድስላን ዛዕለዚያ ክንደይ ተፍርያ ዛ ሰዓት ያ ክንደይ ተስደምምያ ሰላም እግዚአብሔር ምሳይን ምስኩልኹም ምን ተሁሉ በጽሞናን በፍርሃትን ቁሙን ጸልዩን ኩሎስገባለትን ጻድቅ ውእቱ ወደያ ክብር ሰንበተ የብርታሴ ዘይገባ አብ እግዚአብሔር የፈለገኔኖ ኩሉ ዘገባ ለጽድቅ ጻድቅ ውእቱ ወደያ ክብር ሰንበተ ሃሌሉያ እነሆ ቤተ ክርስቲያን ቅዳሴ ወይሰማ ትእዛዝ ወይተቀደሰ ደሞ ጸሎተ ቅዳሴ ወይተመ ወቁርባን ይሰግድ እግዚአብሔር ዋሰቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ተማሮ ሐዋርያት አንቲ ውእቱ መሶበ ወርቅ ንጹሕ እተውስተ ወረማያት ሕይወት ለኩሉ ዓለም ኦ ጎይታ
نز قربان زينا خا زغربن منتم زمصن ذكرن خلوا ما سمع زل عزم بمزبل صد ما بزعل زيانا ما خزم صال كباري تقبل له قربان ابيل صار مسوات ابونا ابراهيم كابتا مبلس كا خلت سانتيم كم تقبل كاغم وبزحن وحدن حبون غدن زخنا نايبرت كما تقبل أبايتم كاب كل سنة كامل قدسم كامل الخمس ذكروا أو سمع زل من قصة ذكرهم بزونا نزل على ما يتحدقهم وقيتا قص كاد له ناس كقص له ما قص خبايت من السوق يا خاد ما خبار يا خايت فلا داخل النايت تقدفنا عمل خير مدحانين خاموش لا يتبلني أو لقيوس كريوس يوس كريوس ودي أو زيابه راقيوس ما تصبر ما متنا الذين يعملون كريوس أملاخنا إذا حبس نسريت حاتيات زخا من تقوم بحق بيمان كعته بيد كاوم بارخ بحيلها قدس منفس كاتنا إذا حبس نسريت حاتيات زخا يخون آمين أو يسوع كريستوس لك كائنات يسيف نقديمسن بلبس بفتان بشتون كم زغنا زغام خمس سمر كالوم كم أسمرلنا آمين كاب እግዚአብሔር አብ سريت حاتيات نمركاب إذا قداس يزي إذا مسقانا إذا عبي يزي قبول يخون حيل بركة برهان قداس ينزاوة كريستيان زي يخون آمين او እግዚአብሔር አምላክና አበረኻ ቅርባን አብየል ዘተቀበል ካንና ውሽጥ መርከብ ንኤልያስ አብባቀር መሌዎስ ዳዊት አብ አውዶሪና ያዊሳዊት ቤተ መቅደስ ክልተ ሳንቲም ካመ በለዘ ተቀበል ካኸሞነ ሐጥ ባሪያ ከመባን ቁርባንን ተቀበል በጀሐት ያቶ ይሁን በዝመጽ ዓለም በዝን በመጽ ዓለሙን ሰናይ ጓወጋ ፈደዮ ለምን ኩሉ ሰዓን ዘላለም ዓለም አሜን آمين እግዚአብሔር ጓሳዬ እግዚአብሔር ጓሳዬ ይዝጎለኒ የብለይ ናብሉ ምዕሻኻ ውዕለኒ ናብ ዝዓርፎ ለማ ይመርሓኒ እሱን ነፍሴ ዳመን ትስሚሉ በመገድ ጽድቅ ይመርሓኒ በትረኻን ምርኩስ ቃን የጸናናዓኒየን ስኻም ሳያኻም ህቡር ባርዶኖ መጡካን ተኸትኩ ክፋይ ፈርኒ أبكر مجد صلاة ما تزهر علي سيف زيت تلاخيو سوي مليو جرب بالله بحقي سالن محرزن بقول عدمي كسباني أنا بيت እግዚአብሔር كان زلالم كنبري مسكانا ناب مسكانا نولد مسكانا منفس قدوس لمن كل ساعة زلالم آمين آمين أو እግዚአብሔር አምላክና ናይ በሐቅ ጎይታና አብቃና ናይ ገሊላ መጽዋዕኻና መርዓ ዝኸድ ካብ መዝባረኽ ካብ ለምነት ማይቡና ወይን ዝለወጥካዮ ነዛ ኣብ ቅድሚኻ ዝቐረበ ወይን ከምኡ ግበሮ ሕጂውን ባርኮ አንጽሐየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ይኹን እሞ ወይኒ ደስታን ሓጎስን መላእን ሰናይ ነገርን ንህይወትን ንመድኃኒትን ንስርየት ኃጢአትን ልቦናን ንፈውስን ንምኽሪ መንፈስ ቅዱስን ይሁን ለምን ኩሉ ሰዓን ዘላለም ዓለም በሐቂ ሰብ ዝኾንካ أملاك أبكبر دم كان الستين نصهن طعمن بركة يخون آمين كله زحاز እግዚአብሔር أملاكنا بروخ يو آمين كل واحد قويتانا مدحينا يسوع كريستوس بروخ يو آمين كلنا متنعمة سنزغنا براكزوس منفس قدوس بروخ يو آمين كله زحاز እግዚአብሔር أملاكنا بروخ يو آمين كل واحد قويتانا مدحينا يسوع كريستوس بروخ يو آمين كلنا متنعمة سنزغنا براك منفس قدوس براكزوس بروخ يو آمين زلالم معرن زخون نسلس قدوس ابن ولد منفس قدوس كبر مسغانا نغبا لمن كل سعن زلالم عالم ابوتاتين احواتين من تزمسوات زنصليو يا بهر زلمن كاي كل اسمع خانا يتبكرو كريستوس كانت زخونو نملك صدقن ارون زكرياسن مسوات خم تقبل مسوات خان قران كان يقبل الكاب سماعت نبر ابونا سمكاي قدس منግሥትኻ ትምጻእ ፍቓድካም ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣውሳናን ደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹ እውን ድንግል ኢኻ ደ እግዚኣብሔር ጥባቅ ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም برخي وأمرت سجاد يا بير مساخي وفستي دس بالكي عتيتنا سريلنا نفتود خيس فرصص من تانا حرات لمن لنا أمين عبك سبق الصلاة كذا يا بير نخنت كحلوا مسوات خان قرآن كان بورغس يقبل الكعويتا
كتدحنا نسمر نبال سلسة قزي وقويتا كتدحنا نسمر وقويتا كتدحنا نسمر وقويتا كتدحنا نسمر حان سبب زلنا بفرات እግዚአብሔር ደው ንበል መንፈስ ቅዱስ አብ ቅዱስ በአማነ ወልድ ቅዱስ በአማን መንፈስ ቅዱስ ኩልከ ማሕዛ ምሕረቱ ላዕሌነ ወመንፈስ ቅዱስ ወልድ ወመንፈስ ቅዱስ ዚአነ ዘልፈኔ ወለዓለመ ዓለም አሜን
لجبار يسنا أتلام اليانا እግዚአብሔር ማሪ ሰናይ ነገር ዝገበረልና ይቀርባል እግዚአብሔር አቡን ቆይታና አምላክና መድኃኒና ኢየሱስ ክርስቶስ نمسكن لنا سويرنا رئيناني وحليونا نقربنا نتقبلناني تمعقبنا ناصنعنا نكسر تاس عزياونا بصحنايو حجوم بزا قدس على الزيان بكل زمن هيوتنا بفصم سلام كحلونا كلنا زحز እግዚአብሔር አምላክና زين كله እግዚአብሔር አምላክنا ጎይታና እግዚአብሔር ኩሉ ተሕዛቡን ጎይታና አምላክናን መድኃኒያን ኢየሱስ ክርስቶስ ልዕሉ ኩሉ ግብርን መንት ኩሉ ግብርን አወሽቲ ኩሉ ግብርን ነመስግነካ ለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዝቕረብካናን ስለ እሱ ዋስተብቅዑ ከመ ይምሃረነ እግዚአብሔር ወይሳላሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሰኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውእ መፍቀር ሰብ ስለዝን ልምነካለና ካብ ምሕረትካውን ይደልለና ነዛ ቅድስ ዕለዚያን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቦን ግዱ ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ጎይታ ካባ ያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና تمنى ننقر بيتن كل حي صلاح نرق سلطان صاحب كان نسخا خاب كل خفاد حنا بالحنا برفتنا يتتونا حد ودخا قويتانا نبلخنا مدحنا يسوع كريستوس من تفر سبيل زغبر محرتين قلتان مسخا معرم زخنه محوي منفس قدوس مسغانا كبرن صنعاتن بو زلكا لمن كل سعن زلالم عالم امين كل كم محدش كل زحز እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ንልምን አሎና ልዕሉ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምንቲ ተመባእን መስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሕን ውሕድን ሕቦን ጎድን ዘቕርቡ ክቡ እናደለዩ
ዝህብዎን ዘይብሎም ድልታም መግሰ ሰማይ ይቀበለሎም ዘለ ኩልኡ ግብረ በረከት ስልጣን በቶ እግዚአብሔር አምላክነ ሰላም ለኩልክሙ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህና ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መድረ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ዝልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋ ዝንገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋ ክኸውን ለውጦ ኣብዚ ጽዋ እዚ ተቐድሐ ወይንም ክብር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓን ንዘላለማ ዓለም ኣሜን በምሳሌ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም ኤዳው ዮሴፍን ኒቆዲሞስን ክበርን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘላለማ ዓለም ኣሜን ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእና ይሕድር ስግዱ ለእግዚአብሔር በፍርሃት ዕድሜ ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾነ ኣገልገልትኻን ሃዋርያት ፊልካ መንፈስ ቅዱስ ዘኽደርካሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎምን ዘይሓደኩምሎም ኩኒ ሓጢአቶም ክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ኃጢአት ከሰስሩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ከነቲብካ ኢኻ ሕጂ ኸ መፍቀር ሰብካ ምሕረትካ ንልምን እንደልን ኣለና ምእንቲ ዘንባረትካ ሰቁቱና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰውእ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ንልምነካ ኣሎና መገዲ ምሕረትካ ጽረገልና ኩሉ መእሰር ኃጢአትና ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት بتنقل كونه رفعت لبي بقبر خونه بمزراب ويك أفتت مس أنت بدلناك نايشب دخام تفلت إخامو أولو وهم كرزو كويتا كل فترات نحاتيات ناصرية هابنا بارخنا قدسنا ناس أكبرنا نقول زقام فتحيهم أو كويتا نبسات أكبرتي قائماتك تسفى مريم كفل مريم قبر سلاسي ولد ميكائيل ولد يوحنس
ቴዎድሮስ ወለተ መርቆሪዎስ ወለተ ኢየሱስ ወለተ ቅዱሳን ነፍስ ሁሉም ሰማዕታት ኤርትራ ገነት መንግሥተ ሰማይ አርፈልና ንዓና ድማ ፍርሃት ስምካ ምልአና ቅዱስ ፍቃድካ ብምፍጻም አጽናዓና ወለዋህ ጎይትና አምላኽናን መድኃኒናን ኢየሱስ ክርስቶስ ንስኻ ኢኻሞ ምስጋናን ክብርና አኻ ነቕርባለና ሰማይ ሙዝኾነ ሄር ሙዝኾነ አቦኻን ምሳኻ ማዕበረ ምሕው ምዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምን ተቅድሳት እግዚአብሔር ብምሕረቱ ስሙራት ክገብረና ምእንቲ ዝሓድነት ስጉእ እንደሙ ንለምን አሜን። ጎይታ ይቅር በለና ናቱ እምነት ብንጹህ ክንሕሉ ክበና ምእንቲ ሃይማኖትና ንለምን አሜን። ጎይታ ይቅር በለና ሰምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ጎይታ ይቅር በለና እግዚአብሔር ኣብ ኩሉ መከናት ፍጹም ትዕግስትን ጽንዓትን ክበና ምእንቲ ትዕግስቲ ነፍሳትና ንለምን አሜን። ጎይታ ይቅር በለና እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳት ሰማዕታት ንለምን አሜን። ጎይታ ይቅር በለና እቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክበና ዕድሎም እውን ክኸፍለና ምእንቲ ልኡካን ሃዋርያት ንለምን አሜን። ጎይታ ይቅር በለና ናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳት ሰማዕታት ንለምን አሜን። ጎይታ ይቅር በለና ንጹህ ልቦና ናይ ሃይማኖት ቃል ብዘይ ጉድል ከቃንዑን ቤተ ክርስቲያን ኣገልገልታ ንሳቶም እዮሞ እግዚአብሔር ንነፍሲ ቅዱስ እንጦንዮስ ክዕርፍ ንብፅሓን ጳጳሳትና አባ መቃርዮስን አባ ሲኖዳን ክዕቅብ ንለምን አሜን። ጎይታ ይቅር በለና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃቱን ክሳዕ መፈጸምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንለምን አሜን። ጎይታ ይቅር በለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን አሜን። ጎይታ ይቅር በለና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መዘመራንን ንለምን አሜን። ጎይታ ይቅር በለና እግዚአብሔር ልመኖኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምዕን ክቕበልን ምእንቲ መበለታትን ረዳኢ ዘይብለንን ንለምን አሜን። ጎይታ ይቅር በለና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን አሜን። ጎይታ ይቅር በለና እግዚአብሔር ዓስቢ ትዕጉስቶም ክህቦም ምእንቲ ዕጉሳት ሰባት ንለምን አሜን። ጎይታ ይቅር በለና እና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን አሜን። ጎይታ ይቅር በለና እግዚአብሔር ሰናይ ዕድልን ኃጢአት ንምስስራይ ካልኣይ ምውላድ ንዝረከበሉ ጥምቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን አሜን። ጎይታ ይቅር በለና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንለምን አሜን። ጎይታ ይቅር በለና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣናትን ንለምን አሜን። ጎይታ ይቅር በለና እግዚአብሔር ንነፍሲ ወከብ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉን كحاليلون من تقول العالم نلم آمين وقويتا يقرب لنا يا بير بمجدي أمانك مرحومنا ما حدا يوم كعب سلام أنت خمسهم أنت ببحر بيبسن بعير نزل بسبات نلم آمين وقويتا يقرب لنا يا بير ننا علوتو في سايم كسر علوم أنت تميات سمعات نلم آمين وقويتا يقرب لنا يا بير فسيمو كراغاغو أنت حزنات قويات نلم آمين وقويتا يقرب لنا يا بير كما أثرتم أنت خفتحهم أنت أسرات نلم آمين وقويتا يقرب لنا ننا بحقرهم كملسهم أنت مرقات نلم آمين
ወጎይታ ይቅረበለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጣዕሞም ክኸፍሎምን ምእንቲ ዝተሰዱ ሰባት ንለምን አሜን ወጎይታ ይቅረበለና እግዚአብሔር ብቕልጡፍ ክፍውሶም ምሕረቱን ጸጉን ክልእ ከሎም ምእንቲ ሕሙማትን ድውያትን ንለምን አሜን ወጎይታ ይቅረበለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንለምን አሜን ወጎይታ ይቅረበለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊፉ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን ወጎይታ ይቅረበለና ዝናብ ኣብ ዘድልየ ቦታ ከዝኒ ምእንቲ ዝናብ ንለምን አሜን ወጎይታ ይቅረበለና ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን አሜን ወጎይታ ይቅረበለና እግዚአብሔር ንምድሪ ዝዝራእን ዝቕፀድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘለና ዓይኒ ልቦና አብሪሁ መንፈስ ሰላምን ፍቅርን ክጸምረና ዝለመናዮ ናብ እግዚአብሔር ክዓርግ ንለምን አሜን ወጎይታ ይቅረበለና ባር ብመንፈስ ቅዱስ ንዘንስ ለቢና ብጸጉ ክንዓቢ ብስሙን ክንምልካዕ ኣብ መሰረት ነቢያት ሃዋርያት ክንሕነት ጸሎትና ሰሚዑ ክቕበል ንእግዚአብሔር አምላኽና ንለምኑ ተንስ ለጸሎት እግዚኦ ተሰማለነ ለኩልከሞ መስከ ቅዱስ
እግዚአብሔር አምላኽና ቀደም ቢድ ባሪያኻ ኢያሱ ወልደ ነውየ ቅጽሪ ያሪኮ ከም ዘፍረስካ ከምኡ ባይ በቃል ባሪያኻ ቅጽሪ ኃጢአተይን ኃጢአት ዝባህን አፍረስ መልአኽና ባትዩ ኣብ ቅድሚያ ደው ኢልዎ ምልዕተ ጸጋ ተሓጐሲ ባይበል ክበላ እግዚአብሔር ምሳኺ እዩ ንስኻ ወነተበረኽተ ኢኸ ቃርስኸውን ብሩኽ እዩ ናብ ክርስቶስ ወድኽ ለምንልና ኃጢአትና ኸሓድገልና ስብሐት ወክብር ለስሉስ ቅዱስ ይደሎ ሙላብ ወወልድ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ኦ አበይ ቀሲስ ቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምሕዝ መዓዛታን ክነትካ ኣብ ጽድቂ ሓሉ ናይቶም ኣብ በቕሪ ቤተ ክርስቲያን ዘለዉ መስማዕቲ መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ። ኦ አቦይ ቀሲስ ብቅዱስ ጸሎትካ ዘክረኒ ልምነካ ኣለኹ። እግዚአብሔር መስዋዕትኻ የምሕዝ መዓዛታን ክነትካ ብጽድቂ ይሓሉ ናይቶም በቕሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን አሮንን ዘካርያስን ከም ዝተቐበለ ይቀበለልካ ይፍታ። ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ለጊዜ የዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩክ ለጊዜ የዜኒ ወዘልፈኒ ለዓለም ወለዓለም ዓለም ኩሉን ጎይታናን አምላኽናን መድኃኒናን ኢየሱስ ክርስቶስ ዘፍቅሮ ክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ድንግል ማርያም ውላዱ ዘይኣምን ጳውሎስ ከም ዝበሎ ክሳዕ ምጽኣት ሓድሽ ጎይታና ዝተፈለየ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 9 ካብ ፍቕዲ 1 ክሳዕ 16 በረኸቱ ምስ ኩልና ህዝቢ ክርስቲያን ይኹን ኣሜን። ብክርስቶስ ሓቂ ከም ዝዛረብ እምበር ከም ዘይሕሱ ሕልናይ መንፈስ ቅዱስ ይምስክረለይ እዩ። ብዙሕ ጓህን ዘይቋርጽ ስቓይን ኣብ ልበይ ኣሎ። ኣነ ንባዕለይ ምእንቲ እቶም ብስጋ ኣሕዋተይን ኣዝማደይን ርጉም ኮይነ ካብ ክርስቶስ ክፍለ ምደልኹ። ንሳቶም እስራኤላውያን እዮም፣ እግዚኣብሔር ከዓ ደቁ ገበሮም። ክብሩ ገለጸሎም፣ ኪዳን ኣተወሎም፣ ሕጊ ሓገገሎም፣ ኣምልኾ ሰርዓሎም፣ ተስፋ ድማ ሃቦም። ንሳቶም ካብ ኣቦታት ዝተወልዱ እዮም፣ ክርስቶስ እውን ብስጋ ካብኣታቶም እዩ ዝተወልደ። ምስ ልዕሉ ኩሉ ዝኾነ ኣምላኽ ንዘለኣለም ብሩኽ እዩ ኣሜን። ግና እቲ ቃል ኣምላኽ በዚ ኾንቱ ኮይኑ ተሪፉ ማለት ኣይኮነን። ምክንያቱ እቶም ካብ እስራኤል ዝተወለዱ ኩሎም እስራኤላውያን ማለት ኣይኮኑን። ከምኡውን ኩላቶም እቶም ካብ አብርሃም ዝተወልዱ ዘበሉ ደቂ አብርሃም እዮም ማለት ኣይኮነን። እንተኾነ ካብ ይስሐቅ ዘርኢ ሰሜልካ እዩ ኢልዎ ነበረ። እዚ ማለት ከዓ እቶም ከም ተስፋ አብርሃም እዮም ማለት ከም ተስፋ ቃሉ ዝተወልዱ እዮም ደቁ ዝኾኑ እምበር እቶም ብስጋ ዝተወልዱስ ደቂ አምላኽ ኣይኮኑን። ከመይ ተቃል ተስፋ ንዓመታ ከምዛ እዋን እዚኣ ክመጽእ እየ ሳራ ከዓ ወዲ ክትወልድ እያ ዝብል እዩ። እዚ ጥራይ ኣይኮነን። ርብቃ እውን ካብ ሓደ ሰብኣይ ማለት ካብ ኣቦና ይስሐቅ እንሰት ካብ ሕርየት እምበር ካብ ግብሪ ከም ዘይኮነ እቲ ምኽሪ ኣምላኽ ከዓ ኣብ ምሕራይ ከም ዝተመስረተ ምእንቲ ክገሃድ እቶም ደቂ ገና ከይተወልዱ ጽቡቕ ኮነ ክፉእ ከይገበሩ ከለዉ ንርብቃ እቲ ዓብዪ ነቲ ንእሽቶ ክግዛእ እዩ ዝብል ተነግራ። እዚ ከዓ እቲ ንያዕቆብ ኣፍቀርኩ ንኤሳው ግና ጸላእኩ ዝብል ጽሑፍ ስለ ዘሎ እዩ። እሞኸ እንታይ ክንብል ኢና? ኣብ ኣምላኽ ዶ ፍትሒ የልቦን እዩ ኣሎ እባ ከመይ ንሙሴ ነቲ ዝምሕሮ ክምሕሮ ነቲ ዝድንግጸሉ እውን ክድንግጸሉ እየ ኢልዎ እዩ። ስለዚ ካብ ዝምሕር ኣምላኽ እዩ እምበር ካብቲ ዝደልን ካብቲ ዝጽዕርን ሰብ ኣይኮነን። በረኸት ናይ ኣብ ፍቕሪ ናይ ወልድ ሃብቲ መንፈስ ቅዱስ Romans chapter 9 verse 1 to 16. I speak the truth in Christ. I am not lying. My conscience confirms it in the Holy Spirit. I have great sorrow and unseasoned anguish in my heart. For I could wish that I myself were cursed and cut off from Christ for the sake of my brothers, those of my own race, the people of Israel. Theirs is the adoption as sons. Theirs the divine glory, the covenants, the receiving of the law, the temple worship, and the promises. Theirs are the patriarchs, and from them who is traced the human ancestry from Christ, who is God over all, forever praised. Amen. It is not as though God's word had failed, for not all who are descended from Israel are Israel, nor because they are his descendants are they all Abraham's children. On the contrary, it is though Isaac that your offspring will be reckoned. In other words, it is not the natural children who are God's children, but it is the children of the promise who are regarded as Abraham's offspring. For this was how the promise was stated. At the appointed time I will return and Sarah will have a son. Not only that, but Rebekah's children had one and the same father, our father Isaac.
Yet before the twins were born or had done anything good or bad, in order that God's purpose and election might stand, not by works, but by him who calls, she was just told, the older will serve the younger, just as it was written. Jacob I loved, but Esau I hated. What then shall we say? Is God unjust? Not at all. For he says to Moses, I will have mercy on whom I have mercy, and I will have compassion on whom I have compassion. It does not therefore depend on man's desire or effort, but on God's mercy. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ኣብ ቅድስቲ ሐዋርያት ከም ዝወረደ ኣባይን ኣብ ልዕሊኹምን እጽፍን ድርብን ኮይኑ ይረድ ቅዱስ ሐዋርያ ጳውሎስ ሰናየ ተንሱ ለጸሎት እግዚኦሳለነ ሰላም ለኩልክሙ ናይ ጎይታናን መድኃኒናን ኢየሱስ ክርስቶስ ረድእን ሐዋርያን ዝኾነ ቅዱስ ሐዋርያ ዮሐንስ ዝጸሓፎ መልእኽቲ እዚ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን አሜን። ቀዳማይ መልእኽቲ ዮሐንስ ምዕራፍ 2 ካብ ፍቕዲ 12 ክሳብ ፍቕዲ 19 ደቀ ኃጢአትኩም ምእንቲ ስም ክርስቶስ ተሓዲግልኩም እዩ እሞ እጽሕፈልኩም ኣለኹ። ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ቆልዑ ነቦ ስለ ዝፈለጥኩምዎ ጽሒፈልኩም ኣለኹ። ኣቱም ኣቦታት ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ ቡርታዓት ስለ ዝኾንኩምን ቃል ኣምላኽ ኣባኻትኩም ይነብር ስለ ዘሎን ነቲ እኩይ እውን ስለ ዝሰዓርኩምዎን ጽሒፈልኩም ኣለኹ። ንዓለም ወይስ ነቲ ኣብ ዓለም ዘሎ ኣይትፍተው። ሓደ እኳ ንዓለም እንተፈተዋ ፍቕሪ ኣቦ ኣብኡ የብሎን። ከመይ ኩሉ እቲ ኣብ ዓለም ዘሎ ፍትወት ስጋን ክፉእ ትምኒት ዓይንን ብሃብትኻ ዕቡይ ምዃንን ካብ ዓለም እዩ እምበር ካብ ኣቦ ኣይኮነን። ዓለምን እቲ ኩሉ ፍትወታን ሓላፋይ እዩ። እቲ ፍቓድ ኣምላኽ ዝገብር ግና ንዘላለም ይነብር። ጸረ ክርስቶስ ደቀ እዚኣ እታ መወዳእታ ሰዓት እያ። ጸረ ክርስቶስ ከም ዝመጽእ ሰሚዕኩም ኣለኹም። ድሮውን ብዙሓት ጸረ ክርስቶስ ተንስዮም ኣለዉ። እዚኣ እታ መወዳእታ ሰዓት ምዃና ከዓ በዚ ኢና እንፈልጥ። ንሳቶም ካባና እዮም ወፂኦም፣ ግናኸ ካባና ኣይነበሩን። ካባና ነይሮም እንተዝኾኑ ምሳና ምነበሩ ነይሮም። ግናኸ ካባና ከም ዘይኮኑ ምእንቲ ክገሃድ ወፁ። 1 John chapter 2 verse 12 to 19. Do not to be like Cain, who belonged to the evil one and murdered his brother. And why did he murder him? Because his own actions were evil and his brother were righteous. Do not be surprised, my brothers, if the word I write to you, little children, because your sins are forgiven you. For his name's sake, I write to you, fathers, because you have known him who is from the beginning. I write to you, young men, because you overcome the wicked one. I write to you, little children,
because you have known the Father. I have written to you, Father, because you know him who is from the beginning. I have written to you, young men, because you are strong and the word of God abides in you, and you have overcome the wicked one. Do not love the world or the things in the world. If anyone loves the world, the love of the Father is not in him. For all that is in him is the world. The lust of flesh, the lust of the eyes, and the pride of life is not in the Father, but is in of the world. And the world is passing away, and the lust of it, but he who does not will of God abides forever. Little children, it is time, the last hour, and as you have heard, the Antichrist is coming. Even now many Antichrists have come by, which we know that it is the last hour. أتوم أحواتي عالمن فتوتون حلافا يومو نزا عالم زن أبون زلون أي تفتوو قدوس سلوس سلام لكلكم مسرت حقي كاب زخونو نصحان ترغب زينا قبر زينا قبر حوارياتي بركة من ردية من مسكولنا حزب كريستيان غون مثل نفسات أكبرتي قائماتك تسفى مريم كفل مريم قبر سلاسية ولد ميكائيل ولد يوحنس تيودروس ولد مرقريوس ولد تجدان ولد قدسان مثل كلهم سماعات إرترا العالم عالم قبر حواريات معرف شوعته كاب قطر شدشته كساب عصرته وشدشته أملاخ دما كمزيلو تزاربه زرقها أبكال مدري سدتنيا كخون إيو كغز أوام 400 عمتون كسب بلوم إيام نتوم زغز أوام هزبغا أنا خفردم إيا بلي أملاخ اندحرزي كابو كواتسو إيام أبزا سفرازي خغلغلون إيام كيدان جزرت كأحبهم كم دماني إسحاق ولدمو أبسامنيت معلتي جزرو إسحاق دماني يعقوب ولدو يعقوب كأن عسرتو كلته رست أبوتات ولدم أتم رست أبوتات دما نيسيف كاني أملو ناب جبسي شطوو أملاك جنامس أنبرين كاب كله سبب أوقع أرحولو أب قدم فرعون نقص دما عدلن طبابن هابو نسون أب جبسن أب كل بيتون أرأسو أب كل جبسن كان أنك آتميتن بزح سببان كونه أبوتاتنا دماز مجب وسأنو شعو يعقوب أب جبسي إغلى خمز ركب مسمعين أبوتاتنا قدامي جزية لأخم أب كالا أي كأن يسيف أحواتو على ليو عليتون أفرعون تفلته يسيف كأن أبو يعقوب نتم 75 نفس زخانو كلهم أزمادون لإخوص أوام يعقوب دما ناب قبص ورد نسمته أبوتاتنا ونمتو نفسه كم دما أقعزوه أبتا أبراهام كابدك عمر بوركي زعدقو مقابر أبسا كم قبروه نايزي أبهر قال ملأ عباية تلعل دما قدس بيتا كريستيان بزيحو توسخه بقويتانا إيسوس كريستوس كعزا أمنو بزحو قدوس
كل እግዚአብሔር አምላኽና መስዋዕት አቦና አብርሃም ዘተቀበልካ ኣብ ክንዲ ይስሐቅ ወዲ በጃኸ እውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ነዚ መዓዛ ዕጣን ዘንተቐበል ኣብ ክንዲኡ ድማ ብዙሕ ሳሕልኻን ምሕረትካን ካብ ላዕሊ ላኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና بدستان بحقوسن كنا قلقل أبقعنا እግዚኦ ሰላም ለኩልክሙ ለመንፈስከ ወጎይታ ካወሰን ክሳወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዝክራ ልምነካለና ምንቴ ሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን በእግዚአብሔር ወንቅናት ዝኾነ ጸልዩ አሜን ያላሸና ኦ ጎይታ ነብስ አቡነ እንጦንዮስ ዓረፋ መንሰንግሰ ሰማያት ድማ መስጻድቃን ካሕዝሮ ሓላው ከምዘ ይብለና ባጊያ ኸይንኸውን መንጣለ ተኽላውን ከይበታትነና ካባና ዘተፈሊ መናፍቃን ከይሳለቁልና ኣብ ክንዱሩሩ ሓላዊ ኣብ መንበሩ አንበረልና በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ ጊዜ ነፍሶ በሰላም ወይሲም ለነ የንቶ ነላው የሄረው አቃቤ ዲበ መንበሩ አሜን ክራላይሶን እግዚኦ ተሳለን ኦ ጎይታ ንማሕበርና ዘክሮ መንባረኮም ቅዱስን ብጽትን ዝኾነ ብዘይ ምስንኻልን ብዘይ መቆራጽን ፍቃድካ ክገብሩ ጸጋኻ ዓድሎም نغنعت ሃይማኖት ዘዕረፉ አቦታትና ናዴታትና ናሕዋትና ናሓትና ንዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን በድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም መዋእልሃ መንቲ ማሕበርና ንሓለዋ ኩላና ንጸልዩ አሜን ኦ ጎይታ ኣምላኸይ ተንስእ እሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡንን መንፈስ ቅዱስን ብኡ ዘለካሎምን ኩሉ ሰዓት ንዘለዓለመ ዓለም አሜን ድሕነት ልንምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ደስ ይበልኪ ሓጢኣትና ከሓድገልና ጸሎትና ናብ ላዕሊ ናብ ፍቑር ወድኻ ኣዕርግልና ናይ ብሓቂ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ክገብረልና ሓጢኣትና ከሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲት ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልመኒ ሓጢኣትና ከሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ከሓድገልና ክዝክርና ንምነክለና መበሪሰብ ክርስቶስ ማርያም እጣን ውእቱ እስመ ዘውስተ ከርሳ ዘይድሜ አዝም ኩሎ እጣን ዘወለደቶ መጻዋዳነ ኢየሱስ ክርስቶስ ምሕረት
በጸሎት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ዳዊት ወበረት ለሰሎሞን መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ሌሊት ማርያም ውስተ ከታ ዘይትአል ድንግል ንጽሕት ሰምራ ዋስርተዋደርተራ ለማይደረ ፍቁር ሰሞች ወግነት ራስም ገብርዋ በከመ ነገረ እግዚእ ወአሮን ካህል በማእከላ ያርግ ዕጣነ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያለ ቆይታ ይቅረብለና ቅዱስ እግዚአብሔር ቅዱስ ኃያል ቅዱስ ያለ አሳሳናቴ ካሙታችን ንሰብ ራና ነፍራት አርገ አብማናቁ ተቀምጠን የዋንን ሙታንን ክብር ሻድስ መጽዩ ገናና ምስጋና ነወት ምስጋና ለመንፈስ ቅዱስ ሲሆን ለመንኩሉሳን ዘላለም አሜን አሜን ይሁንና እግዚአብሔር ያሉ
مثل كلكم بكم برهانيون كل زغون حالي زلون كل نفسون زحلو كابتن تجمر زنفر برهان عالم زفتريو نبي وزمر زي حلف عقوزب كم حقصل ما زوصخنا زي ركبران كاسقخنا نتما خنا امن كما سرت فتخا بمنتكلل كنا كل ساعه كبرت زي مساتهم زنبر نتا بفران بمرعد نتلمنا نفس زي صنن كن حساب كل زبلت كن حنا غاز مرمر كي لمنا يزدلنا فليت قريبنا بزي مترطار كنت خلنا سمعنا زي مرمر برهان قسراوي سماياتي نايتم حضرهم تنبلك انا ملاكت مسغانا مال السماي وقويتان لمن كلنا سمعنا اغان مسكن اغان ودسن اغان بارخنا لنا باغاد ما كنت صنب ابن زي قارص قال هبنا وقويتان احنا بارت كان مسكنك كالونا ጎይታ ኢየሱስ ክርስቶስ ለመነና ስምዓና ንዓባሳት ቃል ንስውራት ምርኩስ ንሓንካሳት እግሪ ንለምጻማት መጺን ሕማም ዝተሓዙ ምሕወይ ንጸማማት ፈውስ ኾንካዮም ንሞት ዘለፎን ጽልማትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓት ኣብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም ዝተላእኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ጎይታ ነዚ ቅዱስ ምስጋና ዝን ሳልሳይ ግዜ ናባኻ ነቕርብ ኣለና ዘይልውናት ካብ ነታሃብካና ብኡኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምነ ቁኑዕ ዝሃብካ ንስኻ ኢኻ ንኩሉ ሓይሊ ጸላ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልመነኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስሳ ብልዕሊ ጸላኢና ዳዕወት ሃበና ካብ ምትላል ጸላ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታ ጸናዕን ንኽታማትካ ትቐበል ብሓጢኣት ንዝረሱ ምሕረትካ ንጽህን ዓያሾ ኣለብም ንጡፋት መለሳ ቤት ማእሰርቲ ንዘለዉና ድሕነ ጎይታና ንኣምላኽና ብሩኽ መንግስቲ ናትካ እሞ ንኹልና ጸጋ ኹነና ወለኮለነ ኩን ጸወነ እስመ ለከ እግዚኦ አምላክነ መንግሥተ ብሩክ አሜን በልዎ መላእክተ ሰማይ በችራነ ቃሉ በስሉሳ አካሉ በአማኑኤል ስሙ በማርያም ወላዲቱ
محر أملاخ محرنا يقرب على أملاخ يقرب لنا صلتنا مسواتنا يقبلنا نصدق له عمره يعدلنا بحقهم قال يقمنا زحمه مفوسلنا زدخم برسعلنا فحيلم زلوا أكبلنا تجنيهم زلوا دمار ولهم تميم زلوا يتكايد برخ زرق حلهم وقويتا نفس باروتك صبوتنا نسنا ديتاتنا نبوتاتنا تسفى مريم كفل مريم قبر سلاسي ولد ميكائيل ولد يوحنس تيودروس ولا مرقريوس ولا إيسوس ولا قدوسان نفس كلهم سمعتات جنة منكس سماء رفلنا نزحزون مصانع من فسكا سددلنا كم تناوري أزمار كام صلة بسمايات نبرا بنا نولنا سوعك لنا بسمايات نبرا بنا سمكاي قدس مقسات صاف فاكاي كتاب سماكم ممريون نايلة نجرنا لومهبنا حنان بدلنا بدلنا حدقنا لهم بدلنا وسنا حدقنا كابقاتنا نبرا أفضنا يتونا من كسلي عائلة كذب زلالنا كامين أو أدنا مريم من قدس كبر سلام لكلو ناخذن كليخي مسجاهون كليخي أدك زيابير بيتا سراوي سلام لكلو نسغيرا ونسبرختي فرماتن أو برزتنقا زيابير أو فسدي ناسبالكي حاجانا عدلنا نافت وجه يسوس كريستوس من تانا مغرد مننا آمين ملاخي ودنقل مريم دسي بالكي دسي بالكي دسي بالكي دسي بالكي እግዚአብሔር مسايو نسخ بنس برختيخي نابرسوس ودخل لمنلنا نابن ولدن منفس قدسن كبر مسغانا نقبال من كل ساعة نزل عالم آمين لا سلام كل كمو قويتانا እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርት ካነጻና ሐዋርያት ካነዝን ንስኻት ከምትሪው ዘለኹም ክሪዩ ብዙሓት ነቢያትን ጻድቃንን ዘለዩ ግና ካይራዩ ነዝን ንስኻት ከምትሰምዑ ዘለኹም ሰምዑ እንደለዩ ግና ካይሰምዑን ናታትኩም ግና ዝርያ ዘለዋ ዓይንትኩምን ሰምዓ ዘለዋ እዛንኩምን ብፅዓትየን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ወንጌል ቅዱስ تذكر بأግዚኦ ላውሶነ كما نذكرهم وجزي صلاتنا وعسبقاتنا تناس ما بيكو
እግዚአብሔር አምላክነ ለለቀደሙነ ነዊመ አይርፎሙ ወለዶያነሂ ፍጡነ ፈወሶሙ እስመ ውእቱ ሕይወተ ኩልነ ወተስፋ ኩልነ ወባላየ ኩልነ ወመንስእ ኩልነ ወለከ ነፈኑ አጐዝየተ እስከ ረያመ ለዓለመ ዓለም አግረረ ለነ አሕዛብ ወሕዝበ ታሕተ እገሪነ ወሐረየነ ለቱ ለርስቱ ስኖለ ያዕቆብ ዘአፍቀረ ታሕተ እገሪነ ወሐረየነ ሎቱ ለርስቱ ስኖ ለያዕቆብ ዘአፍቀረ ወሕዝበ ታሕተ እገሪነ ወሐረየነ ሎቱ ለርስቱ ስኖ ለያዕቆብ ዘአፍቀረ አግረረ ለነ ወሕዝበ ታሕተ እገሪነ ወሐረየነ ሎቱ ለርስቱ ስኖ ለያዕቆብ ዘአፍቀረ አግረረ ለነ አሕዛብ ወሕዝበ ወሐረየነ ሎቱ ለርስቱ ስኖ ለያዕቆብ እግዚአብሔር አምላክ ብኩሉ መንፈሳዊ በረኸት ንኹልና ይባርከና ንቀድሰናን ኣብ ቅድስ ቤተ ክርስቲያን ምእታውና ኩሉ ሰዓት ብምፍራን ብምቅጥቃጥን ምዘገልግልዎ
በብሰዓቱም በብግዚኡ ንመዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓን ንዘላለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ዘብን ቅዱሳን ደቀ መዛሙርትኻን አገልገልትኻ ንጽሕና ሐዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክሕውይን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኽካዮም ንስኻ ኢኻ ሕጂኻ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሒልናናን ኣዒንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግን ወልድ ዋሕድ ጐይታና መድኃኒና ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ቁሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ ቅዱስ ዘሰበከ ዮሐንስ ቃል ወልደ እግዚአብሔር ክርስቶስ ዋላጅየ ሁሉ ጊዜ ተፈስሑ በእግዚአብሔር ገበታነ ወየብዮ መዝሙረ ወሃቦ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓረቐና ኣምላኽና ትሕጂ ዝንበብ ቃልካ ንዓና እሞ ንሕና ድማ ከም ቃልካ ክንነብር ቃልካ ሰሚዕና ኣብ ክንዲ 1 30 60 ሰና ፍረ ክንፈሪ
بمنفس كنعبيلو ناب سماي كنطمتلو تأززنا يخون فتصملو نسخ حقزنا نفساتا أكبرتي كوايماتيك تسفى مريم كفلة مريم قبر سلاسي ولد ميكائيل ولد يوحنس تيودروس ولد مرقريوس ولد يسوس ولد قدسان نفس كلهم سماتات إرترانا نفس عرفتها بلنا مسواتنا عطانا كل دم أملاخنا سخا تقبللنا كم تنا حواريات زمهر كايوم أب سمايات تنبر أبونا سمايات تنبر أبونا سمكاي قدس مسخات عطا فاتك خمتاب سماي قوم مريم على ذنقرانا ومحبنا نعجبدلنا بدلهم كل حدقنا لهم بدلنا رسنا دقلنا كفواتنا النمبر فتنا يدونا منقست حاليين كبر زلالنا اللهم آمين وأدنا في مريم نقدس قريم السلام سلام لكم فإحنا خير قلي خير ساحون قلي عدي بيت سراوي سلام لكم نسخ ونستبر سيخي فرمازنكم برخي ومن تدركا يا بير مساخي وفسيسي جاسي بلكي حاجاتنا نخحد قلنا نفت ودخي يسكر سوس من انتانا مهد لمن النام آمين نو وانجيل منقصة سماء وصدقو زعوفيني أوفيكو أهوي دياكون መንግሥተ አምላክ ቀሪባ ለሙእመኑን ተነስሑን ናይ ጎይታና እዚ ቃል እዚ ናይ ጎይታ አምላኽና መድኃኒና ኢየሱስ ክርስቶስ ይሁን ክብረ መንግስቱ ክብረ ምስጋና ንግባእ ለመን ኩሉ ሰዓት ንዘላለም ዓለም አሜን አሜን። ወንጌል ዮሐንስ ምዕራፍ 4 ካብ ፍቅዲ 1 ክሳብ 25 ጎይታ ካቶም ፈሪሳውያን ኢየሱስ ካብ ናይ ዮሐንስ ዝበዝሑ ደቀ መዛሙርቱ ከም ዝገበረን ዘጠመቀን ምስ ፈለጠ ግና ከደቀ መዛሙርቱ ዳ እምበር ኢየሱስ ባዕሉ ኣየጥመቐን ምድሪ ይሁዳ ሓዲጉ ናብ ገሊላ ተመልሰ ብሰማርያ ምሕላፍ ከዓ ናይ ግዲ ኾኖ ኣብ ጥቓታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መፀ ኣብኡ ከዓ ዕላ ያዕቆብ ኣሎ ኢየሱስ ከዓ ብምኻድ መንገዲ ደኺሙ ኣብ ጥቓቲ ዕላ ተቐመጠ እቲ ግዜ እቲ ሳድሰይቲ ሰዓት ኣቢሉ ነበረ ካብ ሰማርያ ከዓ ሰበይቲ ማይ ክትቀድሕ መፀት ኢየሱስ ድማ ማይ ኮታስቲ ንበላ ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ከይዶም ነበሩ ኣይሁድ ምስ ሳምራውያን ኣይተሓባበሩን እዮም እሞ እታ ሳምራዊት ሰበይቲ ንስኻ ኣይሁዳዊ ክነስኻስ ካባይ ካብ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰትት ልምን ኣለኻ በለቶ ኢየሱስ ድማ ህያብ ኣምላኽን እቲ ኣስቲኒ ዝብለክ ዘሎ መን ምዃኑን እንተትፈልጥስ ንስኺ ግዳም ለመንክዮ ነርኪ ንሱ ከዓ ማይ ህይወት መሃበክ ነይሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ዕላ ከዓ ዓሚቕ እዩ እቲ ማይ ህይወት ደኣ ካበይት ትረኽቦ ንስኻ ዶ ካብቲ ነዚ ዕላ እዚ ዝሃበና ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ተዓቢ ኢኻ በለቶም ኢየሱስ ድማ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለዓለም ህይወት ዝውሕዝ ፈልፋላ ዓይኒ ማይ ክኸውን እምበር ንዘለዓለም ኣይጸምእን እዩ ኢሉ መለሰላ እታ ሰበይቲ ከዓ ጎይታይ ከይጸምእ እሞ ክቐድሕ ድማ ናብዚ ከይወርድሲ ካብቲ ማይቲ ሃበኒ በለቶ ኢየሱስ ከዓ ኪዲ ሰብኣይኪ ፀዊዒኺ ናብዚ ንዒ በላ እታ ሰበይቲ መሊሳ ሰብኣይ የብለይን በለቶ ኢየሱስ ሰብኣይ የብለይን ብምባልክስ ቁኑዕ ተዛረብኪ ሓሙሽተ ሰብኣይ ነይሮም እዮም እሞ እዚ ሕጂ ምሳኺ ዘለውን ኣይ ሰብኣይክን እዩ እዚስ ሓቂ ተዛሪብኪ በላ እታ ሰበይቲ በለቶ ጎይታይ ንስኻ ነቢይ ምዃንካ እርኢ ኣለኹ ኣቦታትና ኣብዚ ኸረን እዚ ሰገዱ ንስኻትኩም ግና እታ ክስገደላ ዝግባእ ስፍራ ኣብ ኢየሩሳሌም እያ ኢኹም እትብሉ ኢየሱስ በላ ኣቲ ሰበይቲ ኣብ ዝኸረን እዚ ወይ ኣብ ኢየሩሳሌም ነቦ ዘይትሰግዱላ ግዜ
كم تمص امنني نسخاتكم من زي تفلطوا ويخم تسجدوا نحن قلنا مدحان كاب ايهود يومو نفلطو إنا نسجد أملاخ منفسيو يتم تسجدوا لدما بمنفسن بحقن كسجدوا له يقبهم أبو خمس زولو سجدتيو زد اللمو يتم من حق سجدتي نبو بمنفسن بحقن يسجدوا لها ساعات كتمسيا نساخا حجيا بود زامن نايزل عالم هيوت اللاتو نعم من قال قدس وانجيل قدامي هو قال على كبير وتقال سقاطون وهذا ورئينا سبحانه وكما سبحانه وإله قال عليها وسقاهون ما سنة እግዚአብሔር አምላኽና በዘይት ምርመር ሰብ በመፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝላኽካዮ ኦ መምህርና ናብዚ መፍርህ ቁርባን እዚ ኣብ እንቐርበሉ ግዜ بحاتيات ندحريت كين ملس نباخان لمنالونا بمحرت كامبر بصدقنا نمكحي كنان او نزا بحرنا زفتخايا او مفكر سب دقي منا خبر رايخان لمن ندلنا لنا انا نمدحان زقبر كايو اذا مستير زي سقون دمنا انا ناقلقل تخان نخلو حزب خان نمفرار دخي كوننا نمدحنا نمدمسس بدلنا بمنزل على الناس سرحنا يوم مسسرين زتدالو يكون او ابن ولدن منفس قدسن نقدسم كا خبر المسغانان يكون لمن كل ساعه نزل عالم عالم تزال سلام لكلكم እጅኻ ኩሉን ዝሓስካ እግዚአብሔር አቦ ጎይታና ንመድኃኒና ኢየሱስ ክርስቶስ ካብ ርኅራኄኻ ልምንደልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም የቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ጠላት ተዛል ሰላም ለኩልክሙ መንፈስ
ደገምና ኩሉ ንዝሓዘ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ምንት ነብሰ ባህርዮ ቅዱስ አቡነ አንጦንዮስ ንልምን ኣለና ናብ ነብሶ ምስሕቕ አብርሃም ይስሐቅን ያዕቆብን ከንብርናና ድማ ሓላዊ ዘይብለና ባጊያ ከይንበተን ኣብ ክንዶ ኣብ መንበሩ ትጉህ ሓላዊ ከንብረልና ንልምን ኣሎና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእየ ነፍሶ በሰላም ወይሲለነ ኢንቲሁ ኖላዊር ካብየዲ በመንበሩ ዘአግር አባየ ርዝራ ወሪበረ ሳገር ለአበዊነ እጽዋከ ጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ሰላም ለኩልክሙ እጅኻ ኩሉ ነዝሓዘ እግዚአብሔር አቦ ጎይታና መድኃኒናን ኢየሱስ ክርስቶስ ንልምን ኣለና ኦ መፍቀር ሰብ ካብ ርኅራኄኻ ልምን ንለልና ኣለና ኦ ጎይታ ንማሕበርና ዘክር እሞ ባረኮም ልዮ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ብዘይ መከራጠን ብዘይ መከልኻለን ቅድስን የትን ፍቓድካ ክገብሩ ናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ካባና እንዳሓን ዝመፅን ዘለዓለም ዓለም መሰናይ መዋዕለ ማህ አምላክ ወይዝር ወጸርክም ወየጉየዩ ኩሎሙ እምቅድመ ገጽከ ለየጸልኦ ቅዱሰ ወብሩከ ዝመከወ ጎይታ አምላኸይ ተንስሞ ጸላትኻ ይበተኑ ብርኹም ቅዱስን ስምካ ዝጸሉ ኩሎም ካብ ቅድም ገጽካ ይረሓቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትልፊት ኣእላፋትን ብሩኻት ኾኑ ብሓደ ወድኻ ምስኡ ንመንፈስ ቅዱስ ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ኩልነ በጥበበ እግዚአብሔር ጸሎተ
ሃይማኖት ናምን ባህዶ አምላክ እግዚአብሔር አብ ገባሬ ሰማያት ወንዝ ያስተርየ ወዘይ ያስተሪ ኩሉ ሰማይ ምድርን ዘርን በተፈጠረ እግዚአብሔር አብርሃምን ባድጎታ ኢየሱስ ክርስቶስ ዓለም ከይፈጥረ ሁሉ ብዙ ሆነ አብርሃም ሐቀኛ ተወልደ እምበር ፍጡር ዘይኮነ መለኮቱም ሳማረዝ ሆነ ኩሉ በዓል ተፈጥረ ዘይናውና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምሰል ንክንትና ካብ ሰማይ ለወረደ መንፈስ ቅዱስ ኣብ ቅድስት ድንግል ማርያም ጋር ሰብ ሆነ ሰብ ኮይኑ ድማ ዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊተንሰ ብክብሪ ናብ ሰማያት ዓረገ ኣብ የማነ አቡኡ ተቐመጠ ከም ብሓድሽ ሕያዋንን ሙታንን ክፈርድ መጽኡ ንምንግሥተ ሰማያት ዳጋ የብሉን ጐይታ ወይም ዝኾነ ካብ ኣብ ዝተረጸ መንፈስ ቅዱስ ንኣምን ምስ አብን ወልድን ሰግደሉን መመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንህትገድ ኃጢአት ብሓንቲ ጥምቀት ንኣምን ትንሣኤ ሙታንን ዘላለም ዓለም ዝመጽእ ሕይወትን ተስፋ ንገብር ወንሴፎ ትንሣኤ ሙታን ወይመጽእ ለዓለመ ዓለም ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቕረብ ንሰይጣንን ሰራዊትን ብተራለዎ መለከታዊ ሓቡ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ወረሰሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢአት ንጹሕ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምብቕባልኩም ኣነ ሓላፍነት የብለይን ሓጢአትኩም ኣብ ገዛ ርእስኹም እዩ ዝምለስ እምበር ንጽናኹምኩም እንተዘይቀረብኩም ኣነ ካብ ሓጢአትኩም ንጹሕ እየ ሙቡእ ዘአስተሐቀረ ዘንተ ቃለ ቀሲስ አው ዘሰሐቀ አው ዘተናገረ አው ዘቆመ በእከይ ውስተ ቤተ ክርስቲያን እያእምር ወይጠይቅ ከመ አሞ ለእግዚእነ ኢየሱስ ክርስቶስ ወዘአንሳሳ ለአሌዩ የንተ ቡራኬ መርገም ወይ የንተ ስርየተ ኃጢአት እሳተ ገሃነም ይረክብ እምኀበ እግዚአብሔር ኦ ጐይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልግልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብካ ሓደ ዝገበርካዮም ንስኻ ኢኻ ለኩልክሙ ዘላለም
ዘላኮ ለሰብ ለሞስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጐይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበት ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣዘ መስጉንኻ ስብሃት እግዚአብሔር በሰማያት ሰላም በምድር ስምረቱ ለሰላም በምድር ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር ከይውን አንጽሃና ንኹልና እውን ብመንፈሳዊ ምስዓም ንሕድሕና ክንሰዓም ድልዋት ዝግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ቅድሳት ይቅረበሉልና ይቅረቅረና ተባልኩም መምስጎር ባብትኩም ሰላምታ ተላወጡ بزي فردي كاب سجا خندم كان وبت كان كبل هبنا نسون موزي بالله سماويتيا بقيتانا بيسوس كريستوس مسون اسم فس قدسن كبرن سلطان بوزلك لمن كل سعان زلالم عالم آمين ቅዱስ ዲያስቆሮስ ዘደረሰውን አይ ቁርባን ምስጋና ጸሎቱን በረከቱን ምስነብስ ባሪዮ ቅዱስ እንጠኒዮስ ይሆን መስብፁዓን ጳጳሳትና በመቃርዮስ አባ ሲኖዳ ምስኩልና ህዝበ ክርስቲያን ምስለ ነብሳት አግብርቲዮ ዋይማቲዮ ተስፋ ማርያም ክፍለ ማርያም ገብረ ስላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሬዎስ ወለተ ኢየሱስ ወለተ ቅዱሳን ምስለ ኩሎም ሰማዕታት ኤርትራ ናገርና ኤርትራውን በረድኤት ለዘላለም ይሐልወልና እግዚአብሔር ምስለ ኩልክሙ አይቆጠ ወለአምላክነ አልባብክሙ አምላክነ
ሕልናና ኣብ ሰማይ ክህሉ እዎ ምሳኻ ናብቲ ንስኻ ድመድብ ካልና ሰናይ ነገር ክኸውን ባዕልኻ ደግፈና ኣብ ሰማያት ትነብር ኣቦና ስምካ ይቀደስ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ሕደገልና ኣብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ኃይልን ክብርን ዘለኣለም ናትካ እሞ ኣሜን ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋሆን ድንግል ኢኺ ወደ እግዚአብሔር ጎይታ ሰራዊት ሰላም ለክለኹ ስኺኻ በንስቲ ብርኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልካ ኃጢአትና ንኻድገልና ነፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልእሱ እግዚአብሔር በመለኮቱ እግዚአብሔር ቅድመ ዓለም ኣብ መንግሥቱ ሎ እግዚአብሔር ብሰለስነቱ ሎ እግዚአብሔር ብመለኮቱ ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱ ሎ ሰማያት ከይተረበ ገጽ ምድርኻ ከይተረአየ ሓመልማላት ከይበቐሉ እግዚአብሔር ኣብ መንግሥቱ ሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍራ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ሎ ንኣዳም በራዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ለምን ኩሉ ሰዓን ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። አንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንተሁ ኖላዊ ሄረ ዲበ መንበሩ ወብፁዓነ ጳጳሳት አባ መቃርዮስ አባ ሲኑዳ እንዘ ያኮቶከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎም ቅዱሳን ወሰማዕት እለ አረፉ በርእትተ ሃይማኖት ማቴዎስ ወማርቆስ ሉቃስ ዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ስምዖን ጴጥሮስ ወእንድርያስ ወያዕቆብ ዮሐንስ ፊልጶስ ወበርተሌሞስ ቶማስ ወማቴዎስ ታዴዎስ ወናትናኤል ወያዕቆብ ወልደ እልፍዮስ ወማትያን አሰርቱ ወክልኤቱ ሐዋርያት ወያዕቆብ ሐዋርያ እሁ ለእግዚእነ ኤጲስቆጶስ ዘኢየሩሳሌም ጳውሎስ ወጢሞቴዎስ ሲላስ ወበርናባስ ቲቶ ፊልሞና ወቀሌሜንጦስ ሰብአ ወክልኤቱ አርድእት ሓምስቱ ሚእት ብፅ ሰለስቱ ዓሰርቱ ወሰመንቱ ሩትኣነ ሃይማኖት ጸሎተ ኩሎሙ ይብፅሓነ ወተዘከር እንተ ለዓለ ኩሉ ዘሐዋርያት ቤተ ክርስቲያን ወሰላማ ወወክቡር ደም እንተ በክርስቶስ ተገብረ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ببركة سماويان مدراويان بارخ ጸጋ መንፈስ ቅዱስ ናባና ላኽ ናይ ቅድስት ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና
እምነት ቅዱስ ሥላሴ ኻም ክሳዕን ዘለዓለም መውዳእታ እስትንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም እሞፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እምቦም ብሰላምን ብጥዕናን ነናቦቶም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ እምባርኽ ኣብ ገጽ ምድርኻ ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስብሉ ብጽኑዓት ሓያላት ዝኾኑ ምለስ ኩሉ ሰዕ ኣብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከብ በብስሞም ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ተስፋ ማርያም ክፍለ ማርያም ገብረ ሥላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሬዎስ ወለተ ኢየሱስ ወለተ ቅዱሳን ነብሲ ኩሎም ሰማዕታት ነብሶም ማዕረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ መጽሓፍቲ ብምንባብ ባቑሑ ቤተ ክርስቲያን ንዝሓለዩ ህዝብኻ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረቡልካ ተቐበለሎም ንዝተጨነቐት ሰብነት ኩላ ሕጉስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜን ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ኃጢአተኛ ባሪኻ እውን ዘክረኒ ኦ ጐይታ ህዝብኻ ድሕን ርስትኻ ባርኽ ኦ ጐይታ ህዝብኻ ድሕን ርስትኻ ባርኽ ኦ ጐይታ ህዝብኻ ድሕን ርስትኻ ባርኽ ክሳዕ ንዘለዓለም ዓለም ዓብዮምን ሓልዎምን ማሮሙ እግዚኦ ወተሳሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሰማይ የስማዕ ምድር እውን ጽንት በል መሰረታት ሕንዝውን ይደንግጹ እለትነብሩ ተንስ ብፍቓድ አቡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ዝተትባህ ነጥሩ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣድዩ መግቢ እናደለየ ከም ህፃናት በኸየ ብገሃድ ተመላለሰ ከም ሰብ ተረአየ በብንእሽቱ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ አውስ እግዚአብሔር በሰለስነቱ ቅዱስ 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 ይሁን ባዕሉ ንጉሥ ክነሱ ከም ገዞት ትሕትኑ አርአየተ ዝክረ
ንሰብ ዝፈጠረን አዳም ከባልዑት ኃጢአት ምን ዝናጸኸ ውፅእ ኣዳውን መከራ መስቀል ዘርግዐ አንዝኡ እዳዊክሙ ቀሳውስት ቤተ እንተባትን አመ ያገብእ ወነሳ ህበዘ በደዊው ቅዱሳት ወብፁዓት ለእንበለ ነውር በዛነው ዝሓዙላ ለይቲ በታ ለይትትያ ነውር ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዝዋ ለዓለና ንሰማይ ናበቡ ጠመተ ኣመስገነ ባሪኹ ቆረሰ እሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን ሃቦም እዚ ሕብስቲ እዚ ንሕድገት ሓጢአት ምእንታኻትኩም ዝቁረስ ስጋ እዩ እንኩ ብልዑ በሎም ኣሜን ማየን ወይንን ሓዊስኻ መስገነ ባረኸሞ ነቶም ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋ እዚ ንበጃ ብዙሓት ምንተኻትኩም ዝፈስስ ደመ ኢሉ ሃቦም ኣሜን ዝንቶ አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቆምሉ ንዕኡ ኣብ መጋባያ ቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎድኒ ብኹናት ወግዎ ነቲ ንእስራኤል ንሰብዓይን ካብ ሓደ ምንም ኣንቲዑ ዘስተዮም ንጽምኡ ሓሞትን ከርበን ዝተሓወሶ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታ ዘተስፈኦም ንምዉታት ከተንስኦም ሞተ ንዝኑ ሞተከ እግዚኦ ወትንሣኤከ
يازوون تسراويت ملاخت من مفران بمرعان زقملون عوا مقابا يقموون أبن سيت سقلوا بس مسمار شنكروا رسوبات روقعوا أبن سيت مسكال أوردوا بوفتا جنزوا بحدش بقابر كبروا أبصار ساي معلت كموتا تفلتن سنابتي دك مزامر ساكي وملو زلواته أبصراتين كاتر أيام باربعة معلت لسما أبزعر كل جزين هاي أب تسفاز صبي لعزوزهم أب حمزة معلتي منفس قدس كمالال تعوس دلهم بنا كل هجرات قامقاتات وانتزاربوا نابز حبسز نابز صوازن وين كما تعتمد قدس منفس كاسدل ناي قويتانا عن مدحاننا يسوس كريستوس سقا عند منك قبرون زلالم عالم بعلخا سقا يزبلع دمي ونزسته مساي كنبري وانا ونمسوخ نبري إلكا خمس تزاربكا آمين اكزيو معنا اكزيو عمكنا اكزيو تسالم بكل لب نستبقو ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ እልዋ ወየአሉ نقول له زبخان زلالم نهوتن كابر ساعات عطيات نمسان كونهم حدا غير كابهم هابن يبر بزازياك منفس قدوس بزنتو برسفارا بكان يا ومكان يا عالم عالم كسمو الأግዚአብሔር كسمو الأግዚአብሔር بروك يمات በስመ እግዚአብሔር ወይትባረክ ስብሐት ኮነ
በጋ መንፈስ ቅዱስ ላዕሌነ በጋ መንፈስ ቅዱስ ላዕሌነ ለኩል ከሞ ምስለ መንፈስ አይቴ ብሔራ ለጥበብ ዋይቴ ማይደራ አይቴ ደወላ ወባይቴ ተረክበ አሰረፈኖታ ነጥበብ ሃገራ በዩ ማሕደርያ ኸበዩ ወሰና ኸበዩ አሰር መገዳ ኸበዩ ባሕሪ ተሳጊሩ ብቐይሕ ወርቂ መንተሻ የጣልዕ ልደመና ደይቡ ዘውረዳ መን እዩ ሟቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸሉኻ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልዱ ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጽ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሥታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲኻ በኣ መንግሥተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩኻ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ዘፍቅርዋ ጥሪት ምእንቲ ክትቦም ንመዛግብቶም ተድላ ክትመልን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊዩን ንእስራኤል ቅዱስን ሃቦም ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እኖ ገዛ ርእሳ ቤታ ነጸት ሸውዓተ ኣዕኑዳ ኸ ቆመት ስብሕቲ ሓረደት ናይ ገዛ ርእሳ ወይንም ኣብ ገና ዘለለት ማዕዳዋን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ጸወት ጥበብ ዝተባህለ ግና ብጥባሓት ስጉኡ ዝተበጀወናን ብምፍሳስ ደሙ ዝተሻየጠናን ንዘለዓለም ንመንግሥቱ ዝሓርየናን መድሓኒና እዩ ጥበብ ሰብ መድሓኒነ ውእቱ ዘቤዘወነ በጥባዕ ሥጋው ወተሳየጠነ በንዛተ ደሙ ወሃረነ ለመንግሥቱ ለዓለመ ዓለም አቡነ ዘበሰማያት Amen.
سدد لنا عبسنا وجكايانا كما نليك رزقنا سددنا ዓለም ስጋው ወደሙ ለመድኃኔ ዓለም በአዲነዚያው በክርስቶስ ንገሪም አርአተ መኳንንተም ለተቃወሙ አትቶ ርሳክሙ ስግዱ ቅድሜከ እግዚኦ ንሰግድ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ኣብ ርዛኻ ዚኣን ቤተ ክርስቲያን ካህንፃየ ናይ ሰላፍ ደገታት ከጥፍዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን ኣብ ምድሪ ፈትሐኻዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻን ብፍልጠትን ብዘይፍልጠትን ተበድሎ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀንነመን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡቱና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ
محرتك زبزح صادقنا عين باريخ خاطئاتي يسريلين كلهم سبتنا نسنبارت كون كابدلن كمرجمنا دحنم أقويتا بأن زاربون بأن سرحون بأن حسبون كلنا عغان تبدلنا كحدا قلنا سريلنا نحسيلنا يقرب لنا إجابي راملقنا نسغال وام بقر سبيخا معقويتا تفتحنا الناس أزوصانا انقبرنا نقول لزغان فتحيهم حتياتنا نزغون كون عين عقل قالي خام فتحنا أقويتا آئرف نفس أبونا أنطونيوس أقويتا نبوسان باباساتنا بمكاريسنا باشونا دان ذكرهم أملاخنا نبوزح عمتات النوح زمانات بصدقم بسلام حلوا لنا أقويتان نقول مراحة سوى السلطان بصدقم بسلام حلوهم أقويتان ليك أنا باباسات إبسكوبوسات غساوسن دياقونات أنا قنسيسن أنببتن مزمران دناقلن منكوسات ردا أنت أوارن نزيب لن زغتامات سوتنا نسن أرقوتن نسانات نبزق قدس بتكريسيان كاك قيمة ونزلوه زبها كلهم ذكر بمنت كرساساتنا عيام أقويتا بقونا حيمانا سنعم نزمات بوتاتنا نديتاتنا أحواتنا نحاتنا نذكرهم نفسهم مس أبراهام نساقني يعقوبنا نبر أقويتا نفساتا أكبرتك وأيماتك تسفى مريم كفل مريم قبر سلاسي ولد ميكائيل ولد يوحنس ودروس ولد مرقريوس ولد إيسوس ولد قدسان نفس كلهم سماتات إرترا مس أبراهام يساقني يعقوبنا نبرنا أنا ونكاب كل بدل مرقم كاب كحدة كاب حسيخا من محل موغازنا دحنا نابخ عدة برخصة مسكحة لوت هايمانة من مسعر ماويان كم مسنبارا دحنا أقويتا طباب حيل لبن مسو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجق ساعة زل العالم فسمنا كمن رحق برنا أقويتا فقار كان دليت كان كل ساعة كم فسم هبا الناس منا ونس كلهم قدسان سمايتاتنا مقص سمات أما صحفه وصحف لنا بقويتنا يسكر صوت مسؤونس منفس قدسن مسقانان سلطان بؤذر لك من كل ساعة نزل عالم عالم ناطر ቅዱሳት ለቅዱሳን ቅዱስ አሐዱ ቅዱስ መንፈስ ቅዱስ እግዚአብሔር ምስለ ኩልክሙ በመንፈስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ ክርስቶስ እግዚኦ መሐረነ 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 ክርስቶስ መሐረነ እግዚኦ መሐረነ ክርስቶስ ለውስተ ንስሐ ሃሎክሙ አህቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠን ዕቤት ለዋትካ ይቕረበለሎም ከም ብዝሒ ምሕረትካውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣቦሳም ብሰላም ይቕለልካ ነብሶም በጃ ኩኖም ኣብ ቅድስቲ ቤተ ክርስቲያን ካብ ምእታው ኣብ ነብሶም በጃ ኩኖም ናብ ቅድስቲ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋና ጽንዓት ሙ ዘለካ ለምን ኩሉ ሰዓን ዘላለም ዓለም አሜን።
تنسو لثلو زيو تسالنا سلام لكلكم إذن أي بحق سقا قويتانا المدحنان يذكر سوسي آمينهم كابون زقبلون هيوتن مدحني تنسريت حاتيات زوهابيو إذن أي قويتانا المدحنان يذكر سوس كبر دمي آمينهم كابون زقبلون هيوتن مدحني نسرت حاتيات زوهابيو إذن أي أماني الأملاخنا أي بحق سقون دومنيو آمين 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 كسعنا يدعريت السنفاز قزقنا قويتانا أملاخنا مدحنان يذكر سوس بغلطو قرنقل زخونت كاب قدس كنا مريم زوسة دمس ملكوت حدث قبر سقون دومن كم زخونة أمن بزي متحواسن مدبلقن بزي مفلاين من لواتن بزمن بنتنا وبيلاطوس مسنا مسكرنا سماع زخونه من تانا من تيوت كلنا حليف ذهابو آمين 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 ملكوتو خاب تسويتو قط عن ساعات ويكم قطبة عين خمزي تفلي أمن كابو بأمنة نزقبلو نيوتن مدحنيتن حرقت حاتياتن خون من تانا حليف هابو آمين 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 إمن ونزنا قويت على أملاخنا مدحينان يذكر الصوص قندوم كم زغنا نعوم مسكانا كبرن سقلة سقبوي مسل واسما وابو مسمحوي منفس كل سلم من كل سعن نزل عالم عالم آمين እግዚአብሔር አምላክና ባሰብለና ስጋውን ወሐድ ወተኻምታይ ወይሞ በዙል ኃጢአት የለይ እንሆ አፍራን የዝፈሰሰ ደም ወደኻ ታይጠራአሎ ዛረም ነባሪያ ኃጢአት ተሰስሪ ይኹን ምን ተዳሞ ተቀበለለይ ከመይ ፍቁር ወድኻ ምን ተኸስረካ ቡናትን ሽንካር ተብልዩ ምስዳхан ኩን ሰይጣና ውስጥ ልበያትዩ መንቱኩ ወኪንዩሞ ኦ ጎይታ ንሱ ጽነቀሳ ስለዝኾነ ምሕረት ካበኒ ብምኽንያት ኃጢአት ቀቲልንዩ ካብ ይወተይ ካባኻ ክፈሊ ንዓይን ምስሓት ካብ ዘይጸግብ ደፋር ሰይጣን ኣድህነኒ ኦ ጎይታ ንስኻ ንጉሰይን ኣምላኸይ መድሓኒየይን ኢኻ እሞ ንዓይን ባርያኻ ብነፍሰይን ስጋይን መልሰለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ዝተጠጠረ ሰውነተይ ክትሓድር ዝግባእግና ኣይኮንኩን ኣነ ኣወፂእካ እየ ኣብ ቅድሜኻ እውን ስራ ሰሪሐ እየ እሞ ኣርአያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ንዓይ ምፍቃርካ ምንቲ ምድሓነይ ሰብ ስለዝኾንካ ምንቲ ክቡር መስቀልካ ሕወይ ስለዝኾነ ሞትካ ኣብ ሳልሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጻሐኒ ልምነካን መፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ንዳ ይቕረበለለይ ዓለም ብስርየት ሓጢአተይን ነፍሰይን ሃበኒ ብክልተ ወገን ድንግል ዝኾነ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳንን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሚን። ንቅዱሳን ሓዋርያቱ ንኩሎም ብድሕሪኡ ዝትንስኡ ሰባትን ከምዚ እናበለ መሃረ ናብ ኩሉ ዓለም ኪዱ እሞ መሃሩ በስመ አብን ወልድን መንፈስ ቅዱስን ኣጥምቕዎም ዝኣመነን ዝተጠምቐን ይድሕን እቲ ዘይኣመነን
زيامنن زخحدن دما كفرودو إيو بمبال نزخلو بقال فتسمو إزي بأكال سلسته بملكوت حاد إنا سل النبل إن أمن نزي بحصيرو تزاربنا مسجانان كبرن سجدات النعو يقبا كاب حجي كساب كل علم آمين إنه انبقر بزعبا حدنتن سلسنتن كاب بزوح بحيدة تزاربنا علينا سلزي نابتا إتا محويت زخونتناي كريستوس سب مخانو نمرخاب نمزراب نملس كمي نمستو علي سب بزعباتي رد إن جهود النجر وحد زربا يأكل إيو مخنيات ترد تركا يفتف إيو بزعباناي مرحنينان سب مخانوها كم زنبل كاب سلست أكالات حادة أكل نسون قال زغابير أب كرم زمانات كاب أبز تولد ود فقرن قويتنا إيسوس كريستوس كم زخونة نأمنن أمنن إنا كاب برهان زخونة برهان كاب حق إني أملاخ دما زخونة أملاخ نسون ناي كبر برهانن أرأيان أكالون إيو زتولد أمبر فطور أيكونن مسأب بقدمنا بمسجانا بأخكال النت بسلطان بخبري بالعلنا ملكوت مع رأيو كافترة سماين لعولن زخانة مدرن آبن زلون كاب بحرتاتون فلقاتن منجتاتن كاب معمقاتن لعولاتن انباتاتن كرباتاتن أب بحري زنك أساقسون أم مدري لمم زبلن ملالسن أب آير زنفرن كله زي زارب انسسان بتفترو زمسلو من سابن ملأختن كاب زرقن زيرقن كاب زدهسسن ديدهسسن لمم كاب زبلون لمم زيبلون كاب زنك أساقسن زينك أساقسن كاب زفلت زي فلتن كاب تزخونا كله بزيكو زخونا منم يلبون صلاة من بركة من مسكولنا حزب كريستيان يخون آمين መንፈስ ቅዱስ በላይ ለብሱ ወይኖ ሰበይ ብርካን ጸጋ መንፈስ ቅዱስ ፈኖ ማይካላት ቅዱስ ቤተክርስቲያን በክትፈት አባላተ ክርስቶስ ይኩኑ በኃይለ ስልጣኑ መንክርጭኑ ሰላም ለኩም ጻድቃን ወሰማይ ላረብኩም ወዛት ዕለት ማያና ለማንቱ በዘተግስ ወበዘተግስታሉ ቅርበ ፈጣሪ በኩሉ ሰዓት እንበለንሳ ያኔ ሳይሞ ሰላም ለክም ጻድቃነ ዛት ዕለት ኩሉኩም ድባን ሰባስብ ማትመክሙ ቅዱሳን ሰማያዊ ማበሰላሲያን ተክሮ ቅጽበት አባላተ ስጋ ወደሙ እግዚኦ ኮነኔክ ሀባ ለሀገር ጽድቀ ከኔ ለወልደ ሀገር እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ማርያም ማረነ ክርስቶስ አድነን ሳይሎ ይትለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘ ለጸዋይከ ወለቀደስከ ቅዱስ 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 ወደመ ዘንበለ ኩነኔ ሀበኒ ፍሬ ዘያሰምረት ወይ የውለድን ዘይቀብር እዚያ ተፈቃድ ዘተአምኖ ስጋ ሆይታና መድኃኒና ኢየሱስ ክርስቶስ የሞታን ስጋ ነፍስ መንፈስ ቀደስ እግዚኦ ዝምከ አንተ እፎት ወስጎ ወለክ ስብሐት ለዓለመ ለዓለም እስማያል አንተ ስብሐት ለዓለም እስማያል አንተ ስብሐት ለዓለመ ስብሐት ለዓለመ እስማያል ስብሐት ለዓለመ ወስቡህ
اسمع يا ولك سبحان العالم اسمع يا عند قوتي وسبحانك سبحان العالم زيدنا عبني بمسعى دهيوات انت سدى ودما زلت كنني عبني كبري زعسمرك فمعسكري لسبحتك ويا ولك زكدر زكيك بتعمنو سواك قستك يتكدس زيوا سمك بالعيدين معايا عند قوتي ولك سوات العالم اسمع يا قويت على مدحنا اسكت مقداس كان ولك سبحان العالم قويت على مدحنا اسكت علي عند قدي وسبحان مقداس كان نفس منفس من قام اسمع يا عند قويت على مدحنا اسكت مقداس كان نفس منفس من قام فينا ولك سبحان العالم اسمع يا عند قد وسبه ولك سبحان العالم اسمع يا عند سبحان العالم عند قوت وسبه سبحان العالم اسمع يا عند
ولك سبحات العالم عليه اسمها يا لي عند قود وسبوه ولك سبحات العالم عليه اسمها يا لي عند كنت وسبوه ولك سبحات العالم عليه اسمها يا لي عند قود وسبوه ولك سبحات العالم عليه اسمها يا لي عند كنت وسبوه ولك سبحات العالم عليه قدوس زايد نكر عدني كما سعيد لهي وادي زانت سقا ودم زند لكنني عدني كبر فريه زعسل ركك معستري بسباتيك ويا ولك زجاجدير ززياك بكادر تعملون سواك يتكدس يجزيون سمك العيديانا اسمها يا لي عند كوثي وسبوه ولك سبحات العالم عليه اسمها يا لي عند قود وسبوه ولك سبحات العالم عليه اسمها يا لي عند كنت وسبوه ولك سبحات العالم عليه اسمها يا لي عند قود وسبوه ولك سبحات العالم عليه اسمها يا لي عند كنت وسبوه ولك سبحات العالم عليه اسمها يا لي عند قود وسبوه ولك
ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽናት ሰብህዎ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙሩ መሰንቆ ሰብህዎ በከበሮ በትፍስሕት ሰብህዎ በአውታር ወበእንዚራ ሰብህዎ በጸናጽል በሰናይ ቃል ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈን ለዓለሙ ለዓለመ አሜን። ንአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንትማፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ለምን ኩሉ ዛዕነ ዘለዓለመ ዓለም ዘበሰማያት ኢታባነ እግዚኦ ውስተ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቀርብን ዘለዓለመ ዓለም አቡነ ዘበሰማያት ኢታባነ እግዚኦ ውስተ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስ አፈይ ምስጋና እግዚአብሔር ይዛረብ ስጋ ስለበሰ ኩሉ ድማ ቅዱስ ስም የመስግን ለምን ኩሉ ዛዕነ ዘለዓለመ ዓለም አቡነ ዘበሰማያት
كم بحدش كل نزحز እግዚአብሔር አቦ ጌታናን መድኃኒናን ኢየሱስ ክርስቶስ ንልምኖለና ልማኖና ይናቀና ይተቆጣዓናን ምሕረቱን ካባና የርሐቀን ሞስ መማሪ ውእቱ እግዚአብሔር አምላክነ ጎይታ ናይ ኩሉ አምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ኩሉ ዝሓዝካ ኢኻ እዎ ጎይታ ንኩሉ መላኺ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ መሕወይ ኢኻ እዎ ጎይታ ንኩሉ መጋቢ ኢኻ እዎ ጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራሃብ ልብና ሰናይ ኣምልኾትካ ናብ ሕሊና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ ብመገዲ ስጋውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና ንሓጣን መንገዲ መንፈስ ምርሓና ንዓና ንሓጣን እንተመሓርካና ሽዑኻ መሓረ ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለላ ኣለና ሃብየከ ንጸርህ ሃብየከ ናወዩ ሃብየከ نسمع لا عالم عالم آمين وقويتا زبلعنا يوسقخا ستنا يدمكا مساخا زنبر قبرلنا خم قالكا يخنلنا ثم زي قربنا دما بزيكو يوث كم زي اللون فليتنا نسخاخا بمنفساو هيوت تنبرنا مو مسخاخ النبر كباخا زفلينا زبل كل قرص كخضر بيلنا نلمنا كالنا منفساو تبعت عدلنا سلام كابز حالنا ثاني عبيلنا ولد عقبلنا زحمهم فوزلنا زدهم برتعلنا فحيلهم زلو دما اكبلنا تጨنقم زلو ولهم مقاو حسن سلوتن بتي حركه وصومنا تما فقدو صبي ما سر زلو دما حركه وصوم نلمنا كالنا سلام كان هاجرنا نزبنا نقربا بتنابزنا على مبتايد قاعد محرز زرق حلا لبس قاويان منفساويان مرحتنا تنكفمو ناب سلامنا فقرنا بهدات ناب حادنات ناب منفساونات ناب دحنات مرحنا او قويتا قواصوت حزبخان لبوم تنكفن لمنا كالنا دوس እግዚአብሔር አምላክና ስለሁሉ ተመስገን አብ ሰማያት ነብረ ነፍሳት አግብርትከ ወአይማትከ ተስፋ ማርያም ክፍለ ማርያም ገብረ ስላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሬዎስ ወለተ ኢየሱስ ወለተ ቅዱሳን ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ለዝሓዘሉ ድማ መጻንዕ መንፈስካ ስለደልና ከምተና ሐዋርያ ዝማርካ ያም ጸሎት አብ ሰማያት ነብር አቦና እናበልና ጽዋዕ ካለና ስምካ ይቀደስ መንግስትኻ ትምጻእ ፈቃድካ ከምታ አብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና ንሕደገልና ካብ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ አሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ بلنا دنقل يخي سقاهن دنقل يخي أدق زيابير قويتا سراوي سلام لك الله بسيخا ونس برغتي يخي فرما حسنكم برغيو وهم لتتقى زيابير مساخيو وفسيتي داسي والكي حاتياتنا نخاعد قلنا نفت والخياز كرسوس من تانا محرز لمن لنا آمين
በስመ አብ ወወልድ ወመንፈስ በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይግባው መድኃኒተ ክርስቶስ መድኃኒተ ክርስቶስ በስመ ቅዱስ በንጹሕ ሕሊና አብዱላ ተስካ ንረክባሎና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ በነፍስና ነፍሴ በነፍስና ነፍሴ በጃው ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ አምላክ በጌታ ሲካና ጎይታ ጎይቶ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣክ ጉባኤና ወሃቤ ሕይወት ጸጋ ዘይምጸጋ ጸጋ ዘይምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ጎይታና መናሎ ከማ ኦ ጎይታና መናሎ ከማ ንአና ክትጽብካ መስከት ሰኢካ ክአና ክትጽብካ መስከት ሰኢካ ንአና ክትጽብካ መስከት ሰኢካ ንአና ክትጽብካ መስከት ሰኢካ ኦ ጎይታና መናሎ ከማ ኦ ጎይታና መናሎ ከማ ንአና ክትጽብኣ መስከተ ሰኢካ ንአና ክትጽብኣ መስከተ ሰኢካ ንአና ክትጽብኣ መስከተ ሰኢካ ንአና ክትጽብኣ መስከተ ሰኢካ ኦ ጎይታና መንአሎ ከማ ኦ ጎይታና መንአሎ ከማ ንአና ክትጽብኣ መስከተ ሰኢካ ንአና ክትጽብኣ መስከተ ሰኢካ ንአና ክትጽብኣ መስከተ ሰኢካ ንአና ክትጽብኣ መስከተ ሰኢካ ጽዋም መላእክት
መላእክት ለማርያም የወድስዋ መላእክት ውስተ ውሳት ቶላይት ወዲዋ ብአኪ ማርያም አዳሴዮም ታለዋ በውስተ ውሳት ቶላይት ወዲቤዋ ብአኪ ማርያም አዳሴዮም ታለዋ የወድስዋ መላእክት ለማርያም የወድስዋ መላእክት ለማርያም በውስተ ውሳት ኦላይት ወዲቤዋ በአኪ ማርያም አዳሴዮም ሳለዋ በውስተ ውሳት ኦላይት ወይብልዋ በአኪ ማርያም አዳሴዮም ሳለዋ ክብር ይሁን እግዚአብሔር አሜን። ክብር ይሁን ሰማይ ክብር ይሁን እግዚአብሔር ክብር ይሁን አሜን። ክብር ይሁን ሰማይ ክብር ይሁን ክብር ይሁን እግዚአብሔር ክብር ይሁን አሜን። ክብር ይሁን ሰማይ ክብር ይሁን ምድሪ ክብር ይሁን እግዚአብሔር ክብር ይሁን አሜን። ነፍሴና በአምላክ ማኩባ አይዳወይልእና ባ ካምኡማ ኣብ ቅድሚያ አምላያሞ ንጉስ ያሞ ነፍሴና በአምላክ የማኩባ አይዳዌ የልእና ባሃ ካምኩማ ኣብ ቅድሚያ ትደፍየ አምላክ ያሞ ንጉስ ያሞ ነፍሴና በአምላክ ማኩባ አይዳዌ የልእና ባሃ ካምኩማ ኣብ ቅድሚያ አምላክ ያሞ ይምልኽካ ንጉስ ያምኖ ይንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? እግዚአብሔር ይመስገን። አሜን። እግዚአብሔር አምላኽና ናይዛ ሰዓት እዚኣ ሰባት ስለ ዝገበረና ስለ ፀጉኡ ምስጋና ይኹንና። ሎማዓንቲ ቤተ ክርስቲያንና
كننببو كنستنتنو بو كنعبي كنلوط መንግስቲ ኣምላኽ ከዓ ክንወርሰሉ ዘዳለወቶ ጽሑፍ ከምቲ ኣብ ቅዳሴ ዝተነበበልና ወንጌላዊ ዮሐንስ ምዕራፍ 4 ካብ ፍቕዲ 1 ክሳብ 20 ኢና አንቢብና። እዚ ምዕራፍ እዚ ካብቶም ፍሉጣት ምዕራፍ እዩ። ጎይታና ኢየሱስ ክርስቶስ ንሳምራዊት ሰበይቲ ኣብ ጥቓ ዒላ ኮይኑ ዝተዘራረባ ዝርርብ ብብዝሒ ይጥቀስ እዩ። ሎማዓንቲ ቤተ ክርስቲያንና ክትዝምሮ ከተስተንትኖ ዝሓደረት ከዓ ኢየሱስ ክርስቶስ ወልድ ህያው ዋህድ ወዱ ንጎይታና ወዱ ንእግዚአብሔር አብ ጎይታና መድኃኒና ኢየሱስ ክርስቶስ ካብ ያዕቆብ ዝዓቢ እዩ። ካብ ያዕቆብ ዝዓቢ ኣብዚ ምሳና ኣሎ። ካብ ያዕቆብ ዝዓቢ ዘፍቀረናን ዘድሓነናን መድሕን ኣለና እንብሎ ንምክሕሉ ካብ ያዕቆብ ዝዓቢ ክርስቶስ ኣለና። ኣብ ቤተ ክርስቲያን ሎማዓንቲ መዝሙራ ኣብቲ ዝሓለፈ መዓልታት ኣብ ጾመነ ነዌ ቀኒና ካብ ዮናስ ዝዓቢ ነቢ ኣብዚ ምሳኹም ኣሎ ክትብለና ቀኒ ቤተ ክርስቲያን። ካብ ዮናስ ዝዓቢ ካብ ሰሎሞን ዝዓቢ ጠቢብ እውን ኣብዚ ምሳኹም ኣሎ። ሎማዓንቲ ካብ ቤተ ክርስቲያን ምስታ ሳምራዊት ኩላትና ሳምራውያን ክንከውን ሎማዓንቲ ደልያትና ኣላ ቤተ ክርስቲያን። ከምታ ሳምራዊት ሰበይቲ ነብስና ከም ክርስቶስ ኮይና ነቶም ኣብ ደገ ዘለው ልክዕ ከምቲኣ ንሳምራዊት ገይሩ ኣፕሮች ዝገበራ ከምኡ ኮይና ንሰባት ወላ ኣብ ሓጢኣት ከለው ወላ ብእምነት ዘየለው ከለው ከመይ ጌርና ከም ንቐርቦም ኣብ ሚሽነሪ ክንምሃር ከለና ከም ክርስቶስ ኮይናስ ንሳምራውያን ክንቀርቦም ብዙሕ ግዜ ንመሃረላ ኢና ነዛ ምዕራፍ እዚኣ። ሕጂ ግን ቤተ ክርስቲያን እንታይ ትብለና ደላ ንስኻትኩም ክርስቶስ ኣይትኾኑሎም ማዓንቲ ንስኻትኩም ሳምራዊት ኩን ከምቲኣ ሳምራዊት ኮይንኩም ንሳ 5 ግዜ ህይወታ ካብቲ ሓደ ናብቲ ሓደ ናብ ዝሙት ትነብር ዝነበረት ሰበይቲ እያ። ንስኻትኩም እውን ህይወትኩም ከምኡ ንእግዚአብሔር ኣምላኽ እንዳጓኻኹምሞ እንዳወደቕኩም እንዳተሳእኹም ትነብሩ ኢኹም። ስለዚ ናብ ኣምላኽ ተመለሱ እናበለ በዚ ቃሉ እዚ እግዚአብሔር ኣምላኽ ሎማዓንቲ ምስታ ሳምራዊት ኮፍ ኢልና ንጎይታ ክንሰምዕ ትደልየና ኣላ። ካብ ያዕቆብ ዝዓቢ ኣብዚ ኣሎ ኢልዋ። ኣብ ዕብራውያን ምዕራፍ 3 ፍቕዲ 3 ከምቲ እቲ ሰራሕ ቤት ካብቲ ቤት ዝበልጽ ንዑ ከዓ ካብ ሙሴ ዝበልጽ ክብሪ ተዋሂብዎ ኣሎ። ጎይታና ኢየሱስ ክርስቶስ ኣይሁዳውያን ሙሴ ዝኣዘዘና ኢና ንገብር ዘለና ይብልዎ ነይሮም ንክርስቶስ። ካብ ሙሴ ዝዓቢ ኣብዚ ምሳኹም ኣሎ። ሐዋርያ ጳውሎስ ከምኡ ዝብሎም ዘሎ ነቶም ኣይሁዳውያን ንዑ ካብ ሙሴ ዝበልጽ ክብሪ ተዋሂብዎ ኣሎ። ዮሐንስ ምዕራፍ 8 ወንጌላዊ 53 ከዓ እንታይ ኢሎም ሓቲቶም ሞቶም ኣይሁዳውያን ካብቲ ዝሞተ ኣቦና አብርሃም ዶ ንስኻ ተዓቢኻ? ንስኻስ ካብቲ ዝሞተ ኣቦና ዶ ተዓቢኻ? ነቢያት ሞይቶም እዮም ንርእስኻስ መን ክትገብራ ትደሊ ኣለኻ ኢሎም ሓትዎ ኣለዉ። ኣብዛ ሕጂ ዘለናያ ምዕራፍ 4 ቁፅር 6 ይኾነት ንረኽባ ቁፅሪ 12 ንስኻ ዶ ካብቲ ነዚ ዕላዚ ዝሃበና ንሱ እውን ምስ ደቁን ማሉን ኣብኡ ዘስተየ ኣቦና ያዕቆብ ተዓቢኢኻ በለቶ። ጎይታኻ እወ ኣነ ይዓቢየ
كابتي علا ذهبكم يعقوب أنا يعبي أنا زعبخا بتصقى زعبي بخالي بتمكحتي كون كابو زعبي أنا قدم أبراهام نيرة أنا ودي يا أملاخي بزعبا بوي كنقرأكم بزعبا حق زبلو كله غلبكم ينابز مزاخو سلازي لو معنتي كاب يعقوب زعبي أبزي مسانا الله نتقال كنا نببينا قويتا خا توم فريساويان إيسوس كابنا يوحنا زبوز حدك أما زامورتي كم زجبرة كم زت مقن مسفلتو جناخه دك أما زامورت الأمبر إيسوس بعلو آية مقن مدري يهودا حد يقونا بقليلة تملسة بسماريا نمحلافك قد خونه بسماريا بتا سامراوي تسبيت خحلف ناي قد خونه لو ما عندك أقويتا يسوع كريستوس بأنا خحلف ناي قد خونه قويتانا يسوع كريستوس بسماريا خحلف ناي قد زخونه دراب تجبر دبداب بيوي حنت نجرت راح يزو أيقونن نمليونات هزب عالم زخون دحنات حزيو قصر زي بلنا نقولاتنا ننعنا زخون ملأختي حزو أبت ملأختنا يسوع كريستوس سلازينا وانجيل نلعل حفا بيلنا لعل عقمنا زخونه كنردقو زين خيل لعلو كله مستير زخونه وانجيل كريستوس إنه إلى بيت كريستيان حفت بلونا زوانجيل أب حنت قالت راح كنفولتو زين خيل بزوح እግዚአብሔር አምላክና በሳምራዊት ከኸይር ኮሎስ እንታይ ሓሳቡ ነይሩ ንጎይታ ሓሳቡ ክንፈልጦ ንኽእል ክንምርምሮ ንኽእል عمقت أملاخ معمق أملاخ كمرمر زخلسي أيناي طببي سلازي لما أنتي كابتي مليونات علامات كريستوس ناب سماريا نخيد ناي جدن زغنو حدا كل تدخل نتبتات كنت أكسينا بسماريا نمحلاف كأ ناي جدن كونو أبدغات يعقوب نيوسيف ودو ذهبو مدري زلا سيكار ناب اتبهال كتما سماريا مزأ أبوها إلى يعقوب الله يسوس كأ بمخاد من جدي دخيمو أبدغات إلى تقمته التجزيو ساد ساي ساعة بيلو نبرة كاب سماريا خا سبيتي مايكت قدح مزأت تاع سامراوي تاع مزياتهم بر نسي أبو سأني حوان بر نساي كونتن كمزيات تسبياتو كروسوس كم منعناون يتسبينا الله نخيد أبو ركبناي نمسا أبتماي زلوا إلى نمسا نزل عالم كنت أوزي نخيل ماي هوت كسيناي زخا بإمنة راح يتكبر إتم بإمنة زقربوت رحم نزماي ستيمو بزي امنت كمي غير خبز ما يزخست تخيل ابغى زخ ما يالا كاندو يسوس دما ماي كوتا استين نبلا دق مزامرتو غنا زبلع كعدغو ناب كتما كيدوم نبرو ايهود بالسامراويان اي تحابرون يمو نتا سامراويت سبيتي نسخه ايهوداوي كنسخاس إتا سامراويت سبيتي نسخة أيهودا وخنسخة كاباي سامراويت سبيتي لأ كميلكا ما يكتستتلم من الله خبلته كريستوس نزخ سبر كم زمزة جينا بحجي أخت مهر إحنا نكون نبلينا نسخة سعادة أخاباي كبتسلم كميجر كخت وسد مجيخ من الرخبهم تسعادة تسلم التي إرتراوي تتقراوي التي بوزع عليه نفلال يا نفسنا كريستوس جن ازي بكريستيان كله ودن قالن صوتاون يلن بكريستوس كل حديو إلي هواريا باولوس سبيخو اب كريستوس تبعتين انستين يلن كلتنا حدينا بقدم املاخ سلازي سامراويان سي ايهوداون انتي رخبنا يلاتو
ክርስቶስ ኣራኺብና ዘራኽብ ክርስቶስ እዩ እቲ ያዕቆብ ዝሃበኪ ዒላ ካብኡ ዝሰተኽዮ ማይ ነዚ ፍቕሪ እዚ ከምፅእ ኣይከኣለን ካብቲ ያዕቆብ ዝሃበና ማይ ሰቲና ግን እዚ ሰላም እዚ እዚ ስኒት እዚ ፀሚእናዮ ካልኣይ ግዜ ፀሚእና ካብቲ ክርስቶስ ዝሃበና ሰላም እንተንሰቲ ግን ኣብቲ ውሽጢ ፀኒሑ ስለ ዝፍልፍል ይራባሕ እዩ 1,000 ሚልዮን ቢልዮን እንዳኾነ ኣብ ሓደ ለይቲ ተራቢሑ ዝሓድር ፈልፋሊ ህይወት ኣብ ውሽጢ ክርስቶስ ክገብረልና ንዑ ካባይ ናይ ዘለዓለም ማይ ኣለኩም ስተዩ ኢየሱስ ሽዑ እንታይ ኢልዋ ህያብ ኣምላኽ ፀጋ ኣምላኽ እቲ እስቲ ንዝብለክ ዘሎ ከዓ መን ምዃኑ እንተትፈልጥ ነርኪ እንተተኣምን ነርኪ ንስኸ ግዳም ለመንክዮ ነርኪ ንሱ ከዓ ማይ ህይወት መሃበኪ ነይሩ ኢሉ መለሰላ እታ ሰበይቲ ድማ ገና ከምቲ ናትና ቋንቋ መሬታዊ ቋንቋ ትዛረባላ ክርስቶስ ዝደልየና ዘሎ ካብዚ ስጋና ዝወፂና ካብታ ኣብ ቅድሚ መንበር ኣምላኽ ጠጠው ትብል መንፈስና እታ ኣብ ውሽጥና ዘላ መንፈስና እዚ ገዚፍ ስጋ ከዊልዋ ዘሎ ውሽጣዊት መንፈስና ብኡ ክንመላለስ ዝደልየና ኣሎ ክርስቶስ እታ ሰበይቲ ድማ ጎይታይ መቕድሒ የብልካን ኢላቶ ከምቲ ኣብቲ ምዕራፍ 5 ብድሕሪያ ዘላ ምዕራፍ 38 ዓመት ድውይ ኮይኑ ዝነበረ ሰባይ ዝእትወኒ የብለይን ኢልዎ ክትሓውድ ዶ ትደሊ ኢኻ እንዳበሎ ከሎ እንታይ ኢልዎ ሰብ የብለይን ክሓውዳ ደልዎ ግን ሰብ የብለይን ኢልዎ ክትሓውዶ ትደሊ ኢኻ ኣነ ምሳኻ እንዴ ዘለኹ ስለዚ ንኒቆዲሞስ ከ ቅድሚያ ዘላ ቅድሚዚኣ ዘላ ምዕራፍ ልክዕ ከም ኒቆዲሞስ ካልኣይ ክትውለድ ኣለካ ክብሎ ከሎ ናይ መንፈስ ነገር ይሓስብኒ ዘሎ ገና ከም ቆልዓ ኮይኑ ዋ ኣብ ከብድደይ ኣትየ ካልኣይ ክውለድ ኣብ ከብድደይና ኣቲና ካልኣይ ተተወሊድና ልክዕ ከምዛ ዘለና ኮይና ኢና ንወፅእ ለውጥ የብልና ክርስቶስ ዝዛረብ ዘሎ ግን ብመንፈሳዊ ምውላድ እቲ መንፈስ ንፋስ ቤን መፅኡ ናበይ ከይዳ ይትፈልጡን ኢኹም ስራሕ መንፈስ ካኹም እዩ ስራሕ መንፈስኩም እዩ ዓለም ከማን ዘይርአ ነገር ከም ዝተፈጠረ ገና እንዳኣመነት ትመፅኣላ ዘይርአ ነገር ደቂ ሰባት ክርእይዎ ዘይክእሉ ብዙሓት ዝተፈጥሩ ፍጥረታት ኣለዉ ንሕና ክንሪኦ ዘይንኽእል ዝዓይ ዝመላለስ ህይወት ዘለዎምን ዘይብሎምን ኣብ ውሽጥና ዘላ መንፈስና ከማን ዘይትረአ እግዚአብሔር ዝፈጠራ ከማን ክንሪኢ ኣይከኣልናን እግዚአብሔር ኣምላኽ ግን ብመንፈስ ክንርኢ ይደልየና ኣሎ መቕድሒ የብልካን ኢላቶ እዚ ዒላ እዚ ኸ ዓሚቕ ኢላቶ ሜይቢ ዘይትፈልጦ ከይትኸውን እዚ ዒላ እዚ ኸ ዓሚቕ እዩ እቲ ማይ ህይወት ደኣ ካበይ ክትረኽቦ ኢኻ ካልኣይ ግዜ ነንብባ ዘለና እንታይ እያ ንስኻ ዶ ካብቲ እዚ ዒላ ዝሃበና ንሱ እውን ምስ ደቁን ማሉን ኣብኡ ዝሰተየ ቦና ያዕቆብ ተዓቢ ኢኻ በለቶ ንሱ ድማ መለሰላ ካብዚ ማይ እዚ ሰቲ ዘበለ መሊሱ ክፀምእ እዩ ካብዚ ማይ እዚ ዝሰቲ ዘበለ መሊሱ ክፀምእ እዩ ስለዚ መሊስ ክትፀምእ ተኮይንኪ እዚ ዕትሮ ከይተተሸኪምክ ክትመላለስ ኢኺ ኣድኪማታ ደላኻ እታ ዕትሮ እያ ኣድኪምዋ ዘሎ ከዓ ሓሜት ናይ ሰብ እዩ ኣብ ዕትሮ ማይ ክትወርድ ኮላ ንህለት መፅያት እያ ዘማዊት ንህለት ተሓልፋላ ኣድኪምዋ ዘሎ ዝኩሉ ብቐትሪ ናብ ሩባ ኣውፊርዋ ዘሎ ዝኩሉ ካብቲ ድኻም ንላዕሊ ሓሜት እቲ ውሽጣዊ ብኣእምሮኻ ትጉድኦ መጉዳእቲ ማለት እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለዓለም ኣይፀምእን እዩ በላ ሽዑ እታ ሰበይቲ ቁርብ እንዳተረዳእ ኸይዱ እታ ሰበይቲ ከዓ ጎይታይ ከይፀምእ እሞ ክቐድሕ ድማ
نابز خي وردسي كابز مايزي حبن بولته بقى حجخ ستدلي اللخو كيس أمي نابز خي متسن استيل جن تبل زلا ماي إزي مريتاو ماي ممللاس جاني أني ممللاس دخي مسألة زلو خسي بقى كميت مستير كم زي حجي تفتير زلو نحن حجي فور جرانتو سيدني زلنا ما يتقيل مسيا اب نفسه كفرومنا أتيلو ماي إذن حجي كريسوس انتز قبر الله خمس نحنا دلنا يحجي ابن نفسه كفروم ما يولعنا ربا مراد زي اللي لنا نرغبه لك احنا زيات مهل النيرة نزيها تسأل النيرة نبينا ما يكهلوا بجزاء نبروبا خا مراد زي اللي كريسوس جن كم ز عينت بسسعت نلمونو نعنات راح نلمونو وهبتها يكون نزهب كريسوس كهبا دلي زلو ماي نبعلا ستيا نخالق تكافلو تخيل نخل زخون او وشتا زي ودا ولا تبومباون بزخونه من قد تطوك بالخيلي سلازي جينا كابت مايك ست دليا جن مريتاو ماي ست دليا كابي أقوب بمنتهي قويتا يعبز بلا زلو حجي قليس الله كابتي نتعلا تذهبهم يعقوب نسخلو تعبيه خيلاته يعقوب ذهبوكم ماي إذا ماي ستزبله نا يعقوب ستزبله يسمع إذا أنا ذهبكم ماي ستزبله جن أيسمعني إتا أنا ذهبكم ماي نايزل عالم هيوت أوشتكم يفلفل إتي يعقوب ذهبكم ماي جن أبت مريت زفلفل ما يترحي سلازي هو أنا كابي يعقوب يعبي كابي يعقوب زعبخا بتذهبكم أنا ذهبكم سقا يعقوب هيبكم شعوخ ستهبني مسولته قويتان تايز بلا زلو كيدي سبعي كيس أوي أخي نعبلا أنا زهبو ماي نقول سبي زخون شعو جانا تسبيت تيا سبعي بالليل بلوتو سبعي بالليل مبالك قنع تزارب كبلا حموش سبعي نيرو مخيمو إذا حجي مساخ زلو أي سبعي كنيو إذس حق تزاربكي التسبيت بلوتو قويتاي نسخنا بمخانكا إرأ اللخو أبوتاتنا أبز خيران سجدوا نسخاتكم جنانتا كسجد الله زجباء سفرة أبي يرساليم يخم تبلو يسوس دما أتسبيتي أبز خيران نزي وأبي يرساليم نبو زي سجدوا لاجي زي خم تمس إمنني نسخاتكم نزي تفلت ويخم تسجدوا نحنا جنا مدحان كاب أيهودي مون فلت إنا نسجد أملاخ منفسيو توم سجدوا دما بمنفسن بحق انك سجدوا اليوم أبو خمس زبالة سجدتي يوزدل زلو أبو خمس زبالة سجدتي بود خوينو حجي كدلي كلالي بالو قطرن أب أسأم بوتان أب حدث نبينا تركب بوتان أبو خمس زبالة سجد تخدلي ينادلو حجي خا قويتا بودو يسوس كيرو كابي يعقوب زعبي أبز مسخ مالو نسخة نبؤ بحقن بمنفسن سجدلو سجدتي ينادلو نعوز سمعتو زبلت نفسي كل جزء خيس أمات كتنبريها بأمنت كابو بزوات مستا اتست زبلت نفسي كل جزء أي كتسمعني سلازي نعو فالفالي هيوت ماي مساي الله نزل ألم كي تحللون كي تسأمون مجيهم ستايو يبلنا الله قيتا بزس أوعي تزي يسوعنا الله
شعو كريستوس كل جزء اتفري ويل نز أفقد سلذهبنا أبمود أتاتا سامراويد نسخة كريستوس يخيلاته اتخمت زلو كريستوس كله خنجرنا يمسبله مسبلته منفس قدس يزارب الله اتخمت زلو كريستوس مسمت كله خنجرنا مسبلته نسو إذا مسخ زارب زلو أنا مسبلا نسخة كريستوس بحكيلا كريستوس ممسو أمينا نخال هزبون كيدا نجيرا حجيخا كريستوس يزاربنا الله كريستوس أمون قونا خينو كاب كل زعبي أنا مساخم الله انت تسمعكم نزل علم زي تسمع له ماي كستيكمي سلازي ناباينعو إذ بزلو تقالو بز امنت زي ناب اغزابير املاح كنمص نزل علم كي نحللن كي نصمئن اغزابير كبصحنا اغزابير نهيوتنا ختنكفو قدس فقاد يكون زمهرنا املاح استمسكن كم يحضركم ما يكنيكم يا بير أملاخنا تمسجنا يكون اتهم كلكم أبتفعل عليه بتاعكم بمراقب بزهان مسانا حبيركمنا زرفدكم أبوتات أديتات أحوات أحد أبزل لكم اتفتح من ملؤن زخانة سلام እግዚአብሔር نعخاتكم يخون دقنان أحواتنان حاتنان مزمران دما زمار ملاختي يسمع لنا كزمرلو هيوتكم لو እግዚአብሔር حيل يهبكم أبنا أبيك أشيوهانس قال هيوت يسمع لنا سناي زخانة قال تماهرنا إنامو مسيوتنا كنوها هدو قال هيوت يسمع لنا ترح ديكونا سمعنا هيوت كنرخبلو أبكن حدا 36 دما أبكن ما أملاخنا كنفريلو እግዚአብሔር نخلنا يحجزنا تنسمعو زلنا قال مفردينا زي كونس مصدقنا جز أملاخ مرأي مودعتنا دما مصبقي يقبرلنا سلخلو እግዚአብሔር أملاخنا مسجانا يبصحيو زي بزل مع تصقى منفس قدس تقبل ودنا دما تبارك زي تقدس يقبرلنا እግዚአብሔር زخبرلو نحنا دما نحقوسلو ولد يقبرلنا السو زي تولدلو أب عالم محرات سلام وريدو أمن قدك سباد دما فقر نقيسلنا نعللو برخون قدسن ولد يقبرلنا እግዚአብሔር ذهبنا دما ناتقرنا خنعبيهم نእግዚአብሔር كخوني إمو أبيت እግዚአብሔር أمتعكم كتعبيو ولدي بيت كريستيان حدرات بل اتذهب እግዚአብሔር دما يدلي إمو أبيت أملاك أمتعكم ولدكم كتعبيو دما بيت كريستيان حدرات بل نتم كلهم زعرفوا بصلوت كنذكرهم زرفدنا بوتاتنا أديتاتنا حواتنا حاتنا دما እግዚአብሔር ناي نفس عرفتي يهابلنا حزننا دما مصننا يهابلنا نصباح ربع مدهاني ألم ساعة 6 نقوغ نكفتينا
كسافر كمعلتي مهلية لنا ربع صم سلازخونه لك فرق معلت دما قداسي كنعتو إنامو اتوم جزيه زلنا اتوم زطعمنا مصينا ابت مهليت ابت املخو ابت قدس قربان كنكافل بيت كريستيان تقدم الله نشعو سبات يقبرنا زحممو سبات بصلوت ذكرنا زبولنا لو أبونا بهايلة حفتنا نقست عزيب حفتنا ولت ميكائيل أدينا أدي أخبرت كمون حنت حفتنا ولدا قديفا چنقت غيرا خاب غزا وصيان زلاون زيابير أملاخنا نبيتا خملسا أبو أدي ولدا خبرا ناي كلهم دما أموداتا صلوت كنقبرنا مسانا زغلغله حونا قداس دياقون دما كلنا نفلطينا روبيل ودنا كاب كندا عمي نخنت سلسورحي مسانا ابزي زغلغل زنبر امو حج دما مدهاني علم كبصحيه الو مصيمو حونا اغلغلتكا يبارخ ابتزل على معرق درجه دما يبصحغا اتا زحلف سنبت زحبرنا أبونا أبوي هايلا دما ناي حونا دياقون دكتور برهانه نعلت 23 سبتمبر كلنا نتا معلتي نتقملا بزعبا 70 سبيتن بزعبا حدار تما بحدار زلنا خميلنا تما حدار كنقبر ندل دما حدار كما يقدمنا كنمهارو حونا دخيمة خيبة لسون كابكال استيت مصالمو نحنا دما خنطقملو نشعو سبات قبرنا نحونا دما بدحان سلام يمصالنا هراي حونا برهانه حبريتا لومو بدحريو بصلوت كنعصينا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አምላኽ ዘፍቅረኩም ስድራ ቤት ደብረ ሰላም ከመይ ቀኒኹም ከመይ ረፊድኩም ከመይ ኣለኹም ስለ ዝሃበና ጸጋን በረኸትን ከነመስግኖ በሓደ ኣብ ቤቱ ዝኣከበና አምላኽ ዝተመስገነ ይኹን። ዲያቆን ሮቤል እንኳን ደሓን መጻእካ እንታናይ መጀመርታ ሓበሬታይ ካብ ናይ ሰበኻ ጉባኤ ኣባል ሓፍትና ህይወት ሓድጉ ከምኡውን ካብ ሓውና መረስዕ ገብረ መስቀል ምስ ምሉእ ስድራ ቤት ናይ ምስጋና መልእኽቲ ልኢኹም ኣለዉ። ክቡራት ኣቦታት መድሃኒ ዓለም፣ ክቡራት ምእመናን መድሃኒ ዓለም እቲ ዘማሪ ንኹሉ ግዜ ኣለዎ ይብል ስለዝኾነ ድማ እንሆ ወድናን ሓውናን ሰምዖን መዓልቱ ኣኺሉ ዓሪፉ ውላድ ካብ ወለዱ ክቅድም ቀዲሙ ክፍለየካ ከሎ ሽዑ ክትቀበሎ ክብድ ዝበለ እዩ። ኮይኑ ግን ክብርን ምስጋናን ንኣምላኽ ይኹኖ ኣብ ሓዘንና ብዘይ ምፍልላይኩም ብሓቂ ኣጸናዒኩምና ደጊፍኩምናን። ኣቦይ ቀሺ ወልደ ተንሳኤ ብዝሃብኩሞ ትምህርቲ ልቢ ብዙሓት ሰባት ተተንኪፉ ኩላትኩም ምእመናን ድማ በብዓይነቱ መገዲ ኣጸናጺዕኩምና حسام يتركبو نابلنا دقاقمنا نمسكن كروتي حبلنا يغني لنا إلى الله. نايب أبت فايبر تزلنا نايب تخريستان فايبر درجة مبزحتكم أو تخافلتيكم حجة كانت نايب فايبر ذهان السب كله بوست خجبر سلازخل
تابت خريستيان حلفنت نخد كبر إلى أبو واتساب حدش أكاونت كفيتنا لنا زي أب حدش أكاونت أبو واتساب تخفيتو زلو نعوزن نو ناي سبخا قبائن بيتا كانت نزلو وترحيم حجي أو بوست خد قبرو تدليون تدعهمكم ناي بيتا خريستيان تليفون استقبلوا حواتنا اللو ناي هيوت توصل لنا خنبوي كن حجي نخد فولت يكونسي نتهم تنسلست تليفون تقاز أسئلين انزخدا 240 كلت 4 بعده كلت نتشعت تغلت شدشته 5030 5030 حدا 5030 خلته يندلوا مالتي حجي بوم كيركم تدعى تي ملأخت ليكم كاب كله نائب خريستيان قداي انت دا خوينو تي ريكارد بملؤ خنحزو ندلس لزخونه بزي اغيركم دولو اباون ناتي تليفون الله كن انا دولكم كتزاربون خرس سلازخل ناتي قصري ايكبكمني حجي توم سبات قبول زلهم ساموئيل هيوت ناتا سكرتاري سلستيهم قبولهم يخليهم زحلفة 3-4 معلتي دكتور آديام ناي حونا دكتور جيديون بعلت بيت مالتيو تناي بيت مرتي تقرينيا كلاس كورنيت قبرو الساعة حجي سدرا بيت زهون حتو انت دا اليوم كوينوسي ناباي لأكوم إلى تلنما إلى تنلامو بزرعبا نتي ناي تقرينيا تمرتي حتى انت لكم كونكم ناتا تليفون خفكم قربي مالتيو اتي ناي تقرينيا تمرتي بمارش 8 مالتيش مارش بزحج زلنا بشمون تاخد جماريو ن 10 تخلت سومن يخيد كاب ساعات 6 فرعان ساعة 7 فرعان بزولو يزخون سلازي زخون حتى زلكم سدراويت انت لكم بجاهم من عين قروني ناتا تليفون كوكم يخيليه سكرتاري ليديا دما انتهي تبلالا أبز بيت خريستيان ناس بزح مرعى تغيرو بزح تمكرتنا يدك أنا وانت تغيرو انت خوانا كن نت سيرتيفيكيت مزيهم داي وسدكم بزحات سدراويت سلازلكم بجاخاتكم مزيهم تدليكم سيرتيفيكيت وسادو تبلالا كمون سابا تي عمتاوي قواعي يبتصحلو ناي وزف دلكم ناي كلتشحن 23 مصو رخبوني الى الله تي اخيبانا قدم مقارنا زي عمت زي تي فاينانشال ستيتمنت اوديتد كون علو كم مسلز هنا اوريدي تزدل دوكيمنت بمولو ن أوديتر هيبنا لنا حجي كاوينا ملسن نصبز لنا كاو ملس مستقبلنا مترا مسرخنا نتي اخيبا خنكايدو مالتي اوكي لومي حدا سدرا مدهاني عالم نبيت خريستيان مخفلت مورجيج كونكم إلهم $3,000 هيبو مالو قاش قويتو مال هذا اوكي حنتد شم بزي متقاس إلين نمورجيج حدا شحن كل التميتين هيبان الله سدرابيت آتو برهي أبرها كفلة مريم ناي فتحات إلهم كل التميتين حبسان موبا اتان طواف زبيب هيبو مالو حدا سدرا ناي فتحات إلهم كل تميتي كابزوم لومي زت أمقو سدرا ناي مخفلتي لومي موباءن إلهم 807 حنتد ناي أبال نتيلن 450 حدا سدرا ناي عشر إلهم 450 حنتد كابزوم لومي زفتحو كل 350 ناي فتحات حنتد ناي عشر إلن حدا ميتي
حنتي أدى ناي أبالنت إلن 4 حدا سدرا ناي أبالنت إلهم $630 هبهم علو ما بسلام كم سبونا خلق زي زبنا نبرو بسلام نن كزانا يملسنا دحان وعلو دحان كأنيو متصل لسهم بسلام الرخبنا كي تقاقوا كلهم بيبلغوا تي حمام قربت تلاقى بايز بالسعلالي مثلا نيرو نبرهانا مسرعكوس أنا دما زي تصحفا ببنتنا يديكم برهانا سي سبتمبري الكا قبل نصني حموني نمارتي لك قبلومي ورحم 3 سمون مالتي قبلومي يا تمسجن راي هذا حبت مريم تكل مريم زبال دما قرتا مسم زحممو صلوت غبرلو الى محجيتك سغرم لنا لومو سلا كله بحبار صلوت كنغبرينا እግዚአብሔር ፈውሰ ምሕረቱ ይላከሎም አራይ ክላስ አና አخلا ክላስ አራይ ቲያናይ ፍርቅ ሰዓት ክላስ ድማ ተም ግዜ ዘለና ምስ ወዳና አብዚ አንጽናሒና هذا نصلت حنسة حفل أدنو أرزقكم كدمك يا بير أملاكنا بدا قبرو كاين كما يبارك آمين وقيتا حزب خادحن استخابارخ وقيتا حزب خادحن استخاو مبارخ وقيتا حزب خادحن استخاو مبارخ كساب نزل العالم رأيه من قاسي من العلاب اللمن بخبر دم حدا ودها قويتانا نعملنا المدحينا يذكر سوزة الحيان بجاز خون كيان بيت خريستيان كحلوان خانات من نقصات مكان خانات مؤمنان نقدس نصح زمن معقبة كون صباح بيت خريستيان كحل أمز قدس بيت خريستيان زياز متاهم من تاكمكم من زقمكم من تصلحكم من قدس كوز بلعهم كبر دم خاصتكم بفلتة من زي فلتة حاتيات تكبركم من تسقوا سقا ملكوت من تدموا دم حق سرعة يسوع كريستوس ود እግዚአብሔር ጻውት ود ማርያም ድንግል በድንግል ናህልና ንጽሕት በድንግል ናስጋ ሀተም ተበዛሐለ ፈይ መሐርኩም በዝመጽ ኻይ ሐለኩም ባፉን መንፈስ ቅዱስ ጋር ማሳር ኃጢአት ይፍታሐኩም እግዚኦ መሐረና ክርስቶስ ዘበል 10 ተኩለተ እግዚኦ መሐረና ክርስቶስ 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 በዛሐለ ፈይ መሐርኩም በዝመጽ ኻይ ሐለኩም ባፉን መንፈስ ቅዱስ ጋር ማሳር ኃጢአት ይፍታሐኩም بنت اجدنا مريم مهرنا كسوس نبل 10 توكل بنت مريم مهرنا كسوس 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 እግዚአብሔር ያሉ ምስለ ኩለከ آمين እግዚአብሔር ንባሮቱ ይባርከና ዘተቀበልና ይወስጉን ደሙን ሕድገት ኃጢአት ኹነና ኩሉ ኃይል ጸላይ መንፈስ ደግ ተዛናበና ምሕረት መለት በለኸት ቅድስቲትካ ንዓኹና ንጽበለና ካብ ኩሉ ኽንጓር አልሐቀና ናብ ኩሉ ምግባር ሰናይ ካ ጸብረና ቅዱስ ስጉን ክቡር ደሙን ሃበና ብንዓምርኹ እዩ ጸጋ
بسلام ممصانا نابز قدس بوتاخا بسلام زغبركا غويتانا نبيتنا متاونا دما بسلام غبرلنا قدس እግዚአብሔር አምላኽና ነመስግነካ ኣለና ንስኻ ዝሃብካና ሓይሊ ጥዕና ክእለት ናብዚ ቅዱስ ቦታኻ ክንጋባእ ኮይንልና እሞ ስለዚ ነመስግነካ ኣብዚ ተጋቢና ድማ ከምታ ክትበፅሓ ግዲ ዝኾነካ ብሰማርያ ክትሓልፍ ብነብሲ ወከፍና ህይወትና ክትሓልፍ እሞ ጎደለና ክትመልእ ኣበሳና ክትኣልየልና ፈልፋል ማይ ህይወት ከተስትየና ብፅምእ ሰላም ብፅምእ ፍቕሪ ብፅምእ ሓድነት ኦ ጎይታ ንሳቐለና እሞ ካብዚ ክትፍውሰና ድማ ንልምነካ ኣለና አሜን ቅዱስ እግዚአብሔር ኣምላኽና ብሃገርና ብህዝብና በቤተ ክርስቲያንና ክትሓልፍ ግዲ ክኾነካ ንፅዋዓካ ኣለና አሜን ቅዱስ እግዚአብሔር ኣምላኽና ስለቶም ሓሚሞም ኣብ ፈቐዶ ኣብ ሆስፒታላትን ኣብ ካልኦን ኮይኖም ዝሳቀዩ ዘለው ብኦም ክትሓልፍ መፈውሰ ምሕረትካ ከተውርደሎም ግዲ ክኾነካ ድማ ንልምነካ ኣለና አሜን ቅዱስ እግዚአብሔር ኣምላኽና ፈቐዱ ተበቲና ፋሒሎም ኣለዉ ህዝብና እሞ እግዚአብሔር ኣምላኽና ከተኣኻኽቦም ብህይወቶም ክትሓልፍ ግዲ ክኾነካ ንልምነካ ኣለና አሜን ህፃናት ይዕብየልና ወለዳ ዓቅበልና ነቶም ዝሞቱ ባሮትካ ነብሲ ተስፋ ማርያም ክፍለ ማርያም ገብረ ስላሴ ወልደ ሚካኤል ወልደ ዮሐንስ ቴዎድሮስ ወለተ መርቆሪዎስ ወለተ ኢየሱስ ወለተ ቅዱሳን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ነቶም ዝሓዘኑ መፀናንዕ መንፈስካ ሰደደልና ኣብ ፈቐዶ ቤት ማእሰርቲ ንዘለዉ ድማ መቃውሕተን ስለቶም በቲኽካ ኦ ጎይታ ሓራኸ ተውፅኦም ሕጂ እውን ብህይወቶም ክትሓልፍ ግዲ ክኾነካ ንልምነካ ኣለና ዘለኣለማዊ ኣምላኽ ስለኩሉ ነቶም መብኦም ካብ ርሑቕን ካብ ቀረባን ብዙሕን ውሕድን ሕቡእን ግህድን ናብ ቤትካ ንዘምፁ ድማ በረኸትካ ኣብዝሓሎም ካብ ዝሃብካና ኢና ንህብ እሞ ውህበትካ ድማ ከተፍሰልና ንልምነካ ኣለና በቲ ዝሃብካና ኩለንተናና ንዕዮኻ ንኣገልግሎትካ ናብ ኣምልኾኻ ከነውዕሎ ድማ መንፈሳዊ ውህበትካ ድማ ለግሰልና ስለኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ካብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን وأدينا قد سنقل مريم من قدس جبريل الملاك سلامتا سلام لك له بحلنا خير دنقلقي وسقاحون دنقلقي أدك زيابير قيتا سلاوي سلام لك له نسخها ونستبرختيقي فلما تنكم بروخيو ومليسة تقاق زيابير مساخيو وفسيسي داسبر عاتياتنا نحاد قلنا نافتو ودخي يسوع كريستوس من تانا محرد لمن لنا آمين سميت له الأبن بيتروس